ጥራይ ቶቶ ምሰል ለፋሞ በሎ። ጥራይ ምሳኻ ኣትዋ ከም ዘለዎ ግደፍያ። ግደፍያ፣ ግደፍያ። እወ፣ ጽቡቕ እያ ትኸይድ ዘላ። ኣጋጣሚ እተን ሃዲመን ዘለዋ ሓንቲ ተቐዳዳሚት ናትና ኣርሴማ ዓንደጽዮን ሃዲማ ኣላ። እቲ ኣብቲ ብድሕሪት ኮይና ነጢራ ክትኣቱ እዩ እቲ ናትና መደብ። ምናልባት ሕጂ እቲ ኣብ መወዳእትኡ ስለ ዝኾነ እቲ ግዜ ነጢራ ናብቲ ቅድሚት ትኣትወሉ መንገዲ ኢና ንሓስብ ዘለና። ኣምላኽ እንተተሳኺዕዎ ማለት እዩ። ሕጂ ኣርባዕተ ላፕ እንድየን ተሪፋተን ዘላ። ሕጂ ናይ ኣብቲ ክሪቲካል ታይም በጺሑ ስለ ዘሎ፣ እታ ኣብታ ብቦላታ እቲአን ቀዳሞት ከይደን ዘለዋ ዳርጋ ተወዲኣ ትመስል ዘላ። ኣብታ ዳሕረይቲ ግን ከመይ ጌራ ነጢራ ናብታ ቀዳይት ትኣቱ እዩ እቲ ሓሳብና። ተዘይኮይኑ ኸኣ ነታ ጉሩቦ ኸኣ ከመይ ጌራ ትስዕራ እቲ ኣጋጣሚ እተን ድነበራ እተን ተቐዳደምቲ እታ ቅድሚኣ ድነበረት ነጥቢ ስለ ዝነበረን እቲአን እሳ ድሕሪት እያ ነይራ፣ ካልኣይቲ እያ ነይራ። እታ ቀዳመይቲ ዝነበረት ግን ሃዲማ ስለ ዘላ፣ ሕጂ እሳ እንድሕር ከይዳ ብኣኣ ስለ ዝውዳእ ጽቡቕ እዩ ማለት ንዓና ቁሩብ ንብርኽቲ ይሃስያ እዩ። በቲ ናይ ጋንታ ክትሪኦ ከለኻ ግን ንዓና የዋጸና ስለ ዝኾነ ጽቡቕ እዩ ማለት እዩ። ዓወት ንምነየልኩም። ኣሜን፣ ኣሜን፣ ኣሜን። ብርኽቲ ሓሊፋ ኣላ መስለኒ። ኖ፣ ኖ፣ ኣርሴማ እያ ሓሊፋ ዘላ። ኣርሴማ እያ። ብርኽቲ እያ። እወ፣ እወ፣ እወ። ቤቲ፣ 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 ቤቲ። ኣንሕና ደገፍቲ ሲምባ ኢና። ናይ ሲምባ ዓወት። ሲምባ። ሎሚ ሲምባ፣ ጽባሕ ሲምባ። ሲምባ። ደገፍቲ ቅሳነት ነርና፣ ሕጂ ኸኣ ደገፍቲ ሲምባ ኣለና። ሲምባ፣ ሲምባ፣ ቀጻሊ ሲምባ። ዘ ዊነር። በዚ ዘሎ ጸወታ ንዓና የርብሓና እዩ። ምኽንያቱ እተን ናትና ተጻወቲ ብቐዳማይ ብሰንኪ ናይ ቴክኒክ ጉዳይ ገለ ክብል ኣይከኣላን። እተን ቀዲ ተጻወትና ማለት እዩ። ዋላ እዘን ሕጂ ዘለዋ ተጻወቲ ከኣ ብጣዕሚ የርብሓና እየን። ጽፉፍ ጸወታ ከኣ ንርኢ ኣለና ማለት እዩ። ብጣዕሚ ጽቡቕ ኣሎ ጸወታ። ዳይ፣ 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 ዳይ! ዳይ ሚዛን፣ ዳይ ሚዛን! ዳይ ሚዛን! ኣድያም! ብጣዕሚ ጽቡቕ፣ ብጣዕሚ፣ ብጣዕሚ። ምኽንያቱ እታ ናትና ቦላቲስታ ወይ ከምኡ ሱዙ እውን ስለ ዘየለዋ ክልቲኤን፣ እዘን ዘለዋ ተጻወትቲ ከኣ ብጣዕሚ የዕግባና። ጎደሎ ተጻወትቲ ዋላ ተኾነ፣ ዋላ እተን ካልኦት እውን የበላሽዋን ገለን ስለ ዘለዋ፣ ግን ወላ ሓንቲ ጸገም የብሉን። ይኹን ገለ ዓይነት ጽቡቕ ኣሎ። በዚ ንሪኦ ዘለና እኮ እዚ ኮርሶ ዳርጋ ተወዲኡ እዩ። ምኽንያቱ ክሳብ ዘዊረን ገለ ዘርግብኦስ እቲ ዙርያ እውን ተወዲኡ እዩ። ከባቢ ክልተ ዙርያ ገለ እዩ ተሪፉ ዘሎ። በዚ ዘሎስ ክውድእ እየን እዘን ቆሪጸን ዘለዋ ማለት እዩ። ንሕና ደኣ እሞ ፍሉጥ ናትና ደኣ እሞ ትፈልጠና ትርእየና እንዲኻ ዘለኻ። ንሕና ቤቱ ክትኣቱ ኢና ትጽቢት ንገብር ዘለና፣ ናይ ጋንታ ደቡብ ማለት። እሳ ክትዕወት ኣይ ሆፕ ንመን ኢልዎ ተስፋ ንገብር። እዚ ዓወት ንምነየልኩም ቃላት። ኣይ፣ ቴንክ ዩ፣ ቴንክ ዩ። ከላይ ንዓኹም ከ። ዋላ ሙሉእ ከ ቀዲምካ ነይርካ? ሙሉእ ቀዲመ። ሰብኣይ፣ እዋይ፣ ስኽስ። ያ፣ 200 ኢኻ፣ ያ፣ ስኽ፣ ያ። ሰብኣይ ሰብኡት ኢኻ፣ ያ፣ ብራታ። ናእሲ። ብራታ፣ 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 ሰብኡት። ኣይ፣ ዋ። ናእሲ፣ ብራታ። ብራታ፣ ስዒረን። ኣቐዲምና ተራኺብና ጸኒሕና። እዋ። እቲ ውጽኢት ከመይ ረኺብካዮ? ጽቡቕ፣ የዋጸና ስለ ዝኾነ ኣነ ብኸምኡ ኣይኮነ በሬ ኣይትስሓብ እያ ድብላ ነይረ። ምናልባት ብቕድሚት ክንስዕር ከም ንኽእል ስለ ዝኣመንኩ ኣብቲ ድሕሪት ከኣ በሬ ክትስዕር ትኽእል እያ ድብል ግምት ነይርኒ። ናይ ክልቲኤን ከኣ ከምኡ ኣጋጣሚ ከምኡ መጺኡ ጽቡቕ ዓወት እዩ ማለት እዩ። ጽቡቕ፣ ጽቡቕ ጻዕሪ እየን ገይረን። ጽዒረናሉ እየን ከኣ እቲ ዓወት ረኺበንኦ ዘለዋ ከኣ ጽቡቕ እዩ ማለት እዩ። እወ፣ ኩሉ ግዜ እንታይ ድዩ፣ እቲ ብውሽጢ ዝስምዓካ ስምዒትን ኣብ ደገን ዘሎ ይፈላለ እንድዩ። እቲ ብደገ ኮንካ ትርእዮ ብዙሕ ነገር ኢኻ ተንብብ። እሱ ሓበሬታ እንድሕር ሂብካየን ከኣ፣ እቲ እንተ ተግቢረንኦ ከኣ፣ እቲ ውጽኢት ከኣ ናብ ክሳይ ይመጽእ ማለት እዩ። ደሓን እዩ፣ ጸወታ ጽቡቕ ነይሩ፣ ቁሩብ ንፋስ በርቲዕዎ። ደሓን እዩ፣ ጽቡቕ ነይሩ። ብልክዕ እኮ እታ ናይ ዝሓለፈ ሰንበት ቀዳመይቲ ነጥቢ ነበራ፣ ክታድም ኣይመደብናዮን ነይርና። ግን ማለት ጸወታ ከዓ ካልእ መልክዕ እዩ ዝህበካ። ስለዚ ደሓን እዩ፣ በዚ ሎማዓንቲ ዝወጻእኹ፣ እዚ ውጽኢት ዘምጻእኹ እውን ዕግብቲ እየ። ስጋ ሕጂ እኮ እቲ ክሳይ እቲ ኮሚኒኬ ኣይወጽእን ኣሎ። ግን ሳልሰይቲ ገለስ ክህሉ እየ፣ ቶፕ 3። ኦኬ፣ ቴንክ ዩ። ቀጺልና ናይ ደቂ ኣንስትዮ ኣርባዕተ ዙርያ ከተካይዳ ኢኽን። ብኪሎ ሜትር 8.4። ናይ ደቂ ተባዕትዮ ሸውዓተ ዙርያ ኮይኑ 14.7 ኪሎ ሜትር ውድድር ተሰሪዕልኩም ኣሎ። በዓል ናጽነት ኩልና ገዳይም ተጋደልቲ ብሽክለታ ኤርትራ፣ ፈላሚ ማሕበራዊ ብሽክለታ ኤርትራ ዝነበርና ኢና። ንነዊሕ ዓመት ንሕና ገዲፍና። እዚ ናይ ገዳይም ናይ ቅንያት ናጽነት ዝግበር ውድድር ግን ዓሚ ንመጀመርያ ግዜ ኢና ጌርና፣ ሎሚ ንኻልኣይ ግዜ ኢና ንገብር። እወ፣ መዳለዊ ዝኾነ ንላዕሊ በዓል ናጽነት ንገብር ኢና። ንራኸብ ኢና። ኣለና ብዙሓት፣ ኣጋጣሚ ብጥንሲ ቆልዑ ስለ ዝኾነ፣ ገሊአን ብጥንሲ በደቆልዑ መጸን ሎሚ፣ ካልኦት ግን ብዝሕ መጸን። ብጣዕሚ ስምና በሃል ነዚ ክቡር በዓል መበል 35 ንዕኡ ወኪልና ኢና ንወዳደር ዘለና። ምኽንያቱ ክቡር በዓል ስለ ዝኾነ ዓሚ ተወዳዲርና ኢና። ሕጂ ከዓ ዳግማይ ክንደግም ኢልና ኢና መፂና። እዚ በዓል ንኩሉ ንክቡር ፕሬዚደንት ኢሳያስ ኣፈወርቂ ተኸታተልትና ከም ትሪእዎ ዘለኹም ሎሚ ኣቕራቢ፣ ተፃዋታይ ኩሉ ኮይነ እየ ዝብል ዘለኹ። ደጋጊመ በጃ ዝብለኩም ዘለኹ። ሕጂ ኣብ ምሕሳብ ወዲብና ዘለና እቶም ገዳይም ተኸታተልቲ ተዳልዮም እዮም ዘለዉ። ድሕሪ ውድድር ኣርባዕተ፣ ሰለስተ፣ ክልተ፣ ሓደ፣ ንብሎ። ናይ መወዳእታ ደወል። ናይ መወዳእታ ደወል ተዋሂቡ ኣሎ። ፎርሳ ብዕሽን ሰመረን ንሳንዲያጎ 200 ናቕፋ ተወፊልካ ኣሎ። ብራቮ። ናይ መወዳእታ ደወል ተዋሂብኩም ኣሎ። ናይ መወዳእታ ደወል። ናይ መወዳእታ። ሞራል ሃብዎም፣ ገዳይም ተቐዳደምቲ እዮም። ኣብ ዕድሚኦም ነዚ እንዳ ማርያም ከም ማይ እዮም ዝሰትይዎ ነይሮም። ሕጂ ኸኣ እንዳ ማርያም መጺኹምለይ ዶ ኢላ ሕንቕ ተብሎም ኣላ፣ ረእይዎ። ሞራል ሃቡልና ንዓንደ ማርያም መሓሪ። ግደፍ ሳንዲያጎ፣ ናበይ ተደኻ? ሓዝዎ፣ ሓዝዎ ሳንዲያጎ። ኣንታ ሓዝዎ ከይወድቕ። ተዘክሮ ጌርና እንዳ ማርያም ነዊሕ ዓመት። ከመይ ነይሩ ውድድር ተዓዘብትና? ገዳይም ተቐዳደምቲ ንድሕሪት መሊሶምኹም ክኾኑ ተስፋ ንገብር። ረኣይዎ እሞ ኣብቲ ግዜ እቲ ግዜኹም ነበረ፣ እቶም ኣብ ሽዑ ግዜ ዘርከብኩሎም ከመይ ዝነበሩ ናይ መንገዲ፣ ናይ ጉዕዞ፣ ናይ ቀበሳ ውድድር ጋንታታት ኤሪቴል፣ ኣስቤኮ፣ ሰምበል ሕጂ እየን ነይረን ኣብዚ ግዜ እዚ። ኣብቲ ናይ ግዜ ስካንያ ነበራ። ድሕሪ ናጽነት ናይ 35 ዓመታት ተዘክሮ እዚ ዝረኣኹሞ እዩ ነይሩ። ኣብዚ መወዳደሪ ቦታ ድማ ደቂ ኣንስትዮ ድሕሪ ናጽነት 93፣ 45 በዓል ሩታ ትቢዕ፣ በዓል ምብራቕ ተወልደ ዝተፈላለያ ኢና ኣብዚ ርእየን። ድሕሪኡ ናይ 2000 ነበረ በዓል ሰብለ ኣለሙ፣ ነቲ ሚካኤል ፍስሃየ። ንድሕሪት ተመሊስኩም ትኮኑ ምሉእ ተስፋ ናይ። እዚ ቦታ እዚ ከዓ እሞ ኣብቲ ታሪኻዊ ቦታ መወዳደሪ ቦታ እንዳ ማርያም ክንደይ ደናጉ በዓል ዳዊት መሓሪ ኢራብ ካልኦት በዓል ምሕረተኣብ ርጉድ ኣብ ራእሱ ዝተፈላለዩ ዓይነት በዓል ዮናስ ዘካርያስ ሓላባይ ተሓንጊሮም ካብ ጸንጸት እዚ ንሪኦ ዘለና ብምሉእ ደገፍቲ ተሓንጊሮም ክሰራሰሩ መበል 10ይ ዓመት መዓልቲ ናጽነት ከዓ እሞ ኣብ ከባቢ መኖፖልዮ ኣብ እንዳ ማርያም ዝነበረ እቲ ህዝቢ እቲ ልዕሊ 100,000 ሻምፒዮን 97 ልዕሊ 100,000 ቲኬት ዝተሸጠሉ ካብ ጻት ንጻት መንእሰያት ዘዕለቕለቑ ብግመ ብለይቲ ኣብ ርእሲ ባኻ ሓዲርካ ንሕና ከዓ ብንኣሽና ካብ ዘርከብናሉ እዚ ትሪእዎ ዘለኹም እዚ ማርሻበዲ እዚ ንጎ ለይቲ ሓለዋ መፂኦም ነዛ 50 ሳንቲም ከይንኸፍል ንሳ ከዓ ንዓና ባንን ሻሂን ትኣኽለና ነዚ ጣውላ ንሰርዖ ቀልጢፍና እንተ ደኣ ሰሪዕናዮ መታን ከይንወፅእ እቲ ስምዒት እኒ መይትና ነፍርሶ ግዜ ከኣክል ንቕሎ ምስ ተባሃለ ትንክፈካ የለን። ኣኣብ ቦትኡ እዚ ጎነይ የማን ዘሎ ዓቢ በዓቲ ነይሩ ብውሽጢ ኪላ ብኡ ተሓቢእካ ተርፍ። ሞኖፖሊ እሞ ለይቲ ብሽባኻ ዝከረኒ ኣብ ገዛውትና ገጀረት ነይሮም ኣዕሩኽትና በዓል ሻክቲ ቢኒ፣ ኤፍሬም ዕንዝር፣ ብዙሓት ወዲ ቀሺ ሳሚ ንተሳሳእ ከለና ሰዓት 4 ገዛ ከይሰምዑና ኣብ ርእሲ ዚንጎ ሓንቲ እምኒ ኳሕ ነብል ነይርና። እታ ኳሕ ምስ ሰማዕና ቀስ ኢልና ተሲእና ክዳንና ሒዝና ብገጀረት ንእሽተይ ሞኖፖሊ ንኣቱ ነይርና። ተምሃሮ ሓላይ ቤት ትምህርቲ ነይርና። በዓል ሓው ሳምሶም ሰሎሙን ሮቤል ኣግሪካልቸር እናተምሃሩ ኣብ ጃልያ ከምዚ እዋን ውድድር ፈተና ከለዎም ተፃዊቶም ተፈቲኖም ክኸዱ ነቲ ስፖርትን ትምህርትን ከመይ ጌርካ እንድዒ ሰንበት ዝነበረ ስፖርት ከዓ እሞ ሶኒ ኣብ ክላስ ኣይትመሃር እያ። በዓል ሰሎሙን ገመቹ ደቂ ክላስና ኣለዉ ናይ ገጀረት ናይ ጎዳይፍ ኣብኡ እዮም ዘለዉ። ሶኒ ኣይትመሃርን ኢኻ። ከምዚ ሕጂ ፕሪመር ሊግ ሆ ትብሎ ዘለኻ ሽዑ ሬሲ ቴለ ሓላባይ ኩሉ እንታይ እሞ ወዲ ነጋሽ ክትብል ሬሲ ክትብል ካልእ ክትብል እዚ ሕጂ ንሪኦ ዘለና ናይ ምንታይ ውላድ እዩ ተልካ ውላድ መዓልቲ ናጽነትና እዩ። ምኽንያቱ ናጽነት ተደይህሉ ከም ድልየትና ዝጎደና ኣይምጎየናሉ። ከም ድልየትና ከዓ ሕጂ ሽሞም ሽም ሃገሮም ደጸውዑ ኣብ ቱር ዲ ፍራንስ ቢንያም ኣይምወለድናን፣ ዳንኤል ኣይምወለድናን፣ መርሃዊ ኣይምወለድናን፣ ኤክሰተራ ኩሎም በዓል ኣማኑኤል ንመን ክንብሎም በዓል ሄኖክ ብታርታ ክመጹ እዮም በዓል ኣክሹ ስጋ ኣበይ እሞ ክንበጽሕ ክሳብ እዞም ሕጂ ተሸለምቲ ዋንጫ ናጽነት ኮይኖም ዘለዉ ቆልዑት ኣብ ማውንቴን ባይክ ኩሉ ብሚኒስትሪ ትምህርቲ ገይሩ ናብ ፌደሬሽናት ንኡሳን ዞባታት እንዳመጸ ኣበይ ይኸይድ ኣሎ? እዚ ኸ ሳላ ዘይጸዓት ህዝብን መንግስትን ዘለና መንግስትና ኣብ ስፖርት እቲ መትከላዊ ቅዋሙ ዘይሕለል ማእለያ ዘይብሉ ባጀት ኣፍሲሱ ተደይሰርሕ ነይሩ ከዓ እሞ ባንዴራና ከም ዝሪኣ ዘለና ኣብ ዓለም ኣይምተንጠልጠለትን። ስለዚ ህዝብን መንግስትን ፈታዊ ስፖርት እዩ። ውላድ ናጽነት እዩ ከዓ እዚ ከዓ ኣብ መሬትና፣ ኣብ ከተማና፣ ኣብ ሃገርና እዚ ኩሉ እዚ እንታይ ንገብር? ኩዕሶ ንጎይ፣ ብሽክለታ ንጎይ፣ ኣትለት ንጎይ፣ ሽምናን ሽም ሃገርና ኣጸውዒና ከዓ ኤርትራና ኣብ ዓለም ነንበልብላ። ስለዚ ዮሃና እንቋዕ ናብ መበል 35 ዓመት መዓልቲ ናጽነትና ኣብጽሐና። ኩልኹም ተኸታተልቲ ሲነማ ሰመረ ኣብ ዘዘለኹሞ ኮይንኩም ብሓፈሻ መላእ ህዝቢ ኤርትራ ምስ መላእ ሓይልታት ምክልኻሉ እንቋዕ ናብዚ ርሑስ ቅንያት በዓል ናጽነት ኣብጽሐና። ካብዚ ግዜ እዚ ኸዓ ኤርትራ ሃገርና ኣብቲ ዝለዓለ ደረጃ ትበጽሓሉ እያ። ደገፍቲ ኸዓ እሞ ማእለያ ዘይብሉ ወፈያ እዮም ዝወፍዩ። ወለዲ ኣሽሓት ሂቦም ብሽግለታ። እዚኣስ ሚእትን ገለን ሽሕ ዋጋኣ። ንዓስከ ክጎይ ኣብዚኣ ንኽብሪ በዓል ናጽነት ምስ በልክዎ፣ ኣሚናዳብ ወልደዮሃንስ፣ ካብ ናጽነት ዝዓቢ የለን፣ ገንዘብ ታይ ኣለዎ፣ እዚኣ ክጎየላ ሂቡኒ፣ ከረክቦ እየ። እዚኣ ወዲቕካ ትስበር እያ። ገንዘብ 140 ሽሕ፣ 150 ሽሕ ዋጋ ወዲቓ ትስበር እያ። ግን እቲ ታሪኽ ይዓቢ። ንብረት እያ እዚኣ። ካብዛ ንብረት እታ ሽም ክብሪ ትዓቢ ኢሉ ኸዓ ሂቡኒ። የቐንየለይ ከኣ ብሽም ኩሎም ደገፍቲ። ንምንታይ? ነቲ ክብሪ ኢሉ ነዚኣ። ስለዚ ደጋፊ ንሪኦም ኣለና። ኣብ ሰዓት እዚ ንሮቤል ጋንታ ደቡብ ስእሊ ሂቦም እቶም ደገፍቲ ወፈያ ይገብሩሉ ኣለዉ። ከምዚ ንከታተሎም ዘለና። ደጋፊ ካብ ገንዘቡ፣ ካብ ንዋቱ፣ ካብ ግዚኡ ኩሉ እዩ ዝህብ። ከምዚ ንከታተሎ ዘለና ኸዓ ሮቤል ናይ ብሓቂ ካብቶም ኣብዚ እዋን እዚ ሓያል ቅጽበታዊ ውድድር ኮይኑ ዝጻወት ዘሎ እዩ። ዒተይ ካብ ደገፍቲ ናይ ቅሳነት ዝነበሩ ናብ ሲምባ ሰጊሮም። ስለዚ ንሮቤል ዒተይ ከምዚ ገይሮም ከዓ ሕጂ ድግፍዎ ኣለዉ። ስለዚ ደጋፊ፣ ወላዲ፣ መንግስቲ ብዓቢኡ ኩሉ ማሕበረሰብ ስፖርት፣ ዞባ ማእከል፣ ምምሕዳር፣ ንኩለን ፈደረሽናት ባጀት ሰሊዑ ከምዚ ዓይነት ውድድር ዓመት ሙሉእ ይሰርዕ። ተካእቲ ተቐዳደምቲ ናይ ኩሉ ዓይነት ከዓ የፍሪ። ምምሕዳር ዞባ ማእከል፣ ጨንፈር ስፖርት ዞባ ማእከል፣ ክፍሊ ባህልን ስፖርትን ዞባ ማእከል ከዓ ነዚ ውድድር እዚ ምኽንያት በዓል ናጽነት ሰሊዑ ከዓ ንህዝቢ ናጽነቱ ከም ዝዝክር ገይርዎ ኣሎ። ዞባ ማእከል ከዓ በዚ ኣጋጣሚ እዚ ብሽም ኩሉ ህዝቢ ኤርትራ እንቋዕ ናብዚ መበል 35 ዓመት ኣብጽሐኩም። እቲ ትገብርዎ ዘለኹም ዘይተኣደነ ባጀት ከዓ ክትቅጽልዎን ክትሕይልዎን ንህዝብኹም ሒዝኩም ኩለን ንኡሳን ምምሕዳራት ህዝብታት ንስፖርት ካብታ ዘላቶም እንዳዋጽኡ ኣብ ዕቤት ይርከቡ ኣለዉ። ኩሉ ህዝቢ ኤርትራ ከዓ በብንኡሳን ዞባታቱ ንኡሳን ምምሕዳሩ በዚ ዝገብሮ ዘሎ ናይ ስፖርት ዕቤት እንቋዕ ናብዚ መበል 35 ዓመት በዓል ናጽነትና ኣብጽሐና ክብል እፈቱ። ካብዚ ቀጺልና ናይ ዓበይቲ ውድድር ኣብ መስርዕ ተጀሚሮም ኣለዉ። ምሳኹም ኣለና፣ ምሳና ሕበሩ። ክሳብ መወዳእታ ከኣ ነዚ ውድድር ምሳኹም ሓበሬታ እንዳሃብና ክንቅጽል ኢና። ደጊምና ሰናይ ምክትታል ክገብረልኩም ንምነ። ኣብ ግዜ ናጽነት ንኣሽቱ ኮይንና ኣብ ገምገም ባሕሪ ናይ ወከ ዛግር፣ ንሕና ደቂ ዛግር ስለ ዝኾንና ንገዛና ኢልና ምስ ከድና ኣጋጣሚ ናጽነት ኮይኑ ኣብኣ ከለና ከኣ ኣምሓሩ ኩሎም ክሃድሙ ምስ ረኣናዮም ናብቲ ምቕልቃል ሚካኤል ዝበሃል ቦታ ናይ ፍልፍል ሰሎሙና ሰሜናዊ ባሕሪ ሕጂ ሃወልቲ ተሰሪሕሉ ዘሎ ቦታ ራዳር ተተኺልዎ ዘሎ ቦታ ንባሕሪ ገጽካ ዘቐልቅል ኣብኡ ከይድና ብቆልዑትና ኩሉ እቲ ተጋዳላይ ብኡ ክኣቱ እቲ ኣምሓሩ ድማ ክሃድሙ ንሕና ከዓ ደድሕሪኦም ከይድና ዝረኸብናዮ ብሽኮቲ ስቃጥላ ክንምንጥል እቶም ኩሎም ተጋደልቲ ከዓ ብረቶም ኣኪቦም ኣብ ሓደ ክእክብዎ ኣዳራሽ ሓፋሽ ዝበሃል ኣሎ ኣብ ዛግር ንብምልኦም ነቶም ቅሬታ ነቶም ኣምሓሩ ብረቶም መመንጢሎም ቁጽሪ ብረት እንዳሰርዑ እንዳመንጠሉ ነቶም ኣምሓሩ ኣብ ሓደ ኣኪቦሞም። ጠሚና ጸሚእና እዮም ዝብሉ። ቆልዑት ኢና ንሕና ንፈልጦ የብልናን። ሽዑ ዝረኸብናዮ ካብኡ እንታይ ኣለዎ ኣይንፈልጥን። ብሽኮቲ ይኹን ካልእ ይኹን ኣልዒልና እቲ ጠያይት ስኢልካ ኢኻ ፈቐድኡ እዩ ዝጸንሕ። ዋላ ትቕጥቅጦ ዋላ ትትኩሶ ዝህረም ህረም ዘይህረም ከኣ ከምዚ እዩ ነይሩ እቲ ግዜ ናጽነት። ሽዑ ግዜ ግን ብምሉኡ እቲ ግዜ ናጽነት ወርሒ ሙሉእ ብዘይ ዕረፍቲ በቃ ብጓይላን ካልእን እንታይ እሞ መግለጺ የብሉን ናይ ንእስነት። ስለዚ እቲ ናይ ሽዑ ነበረ ሃዋሁ ሕጂ ተመሊስካ ክትሪኦ ከለኻ ሓደ መዓልቲ ዝገበረ ኮይኑ ኣይስምዓካን እዩ። ምኽንያቱ ናጽነት ስለ ዝኾነ 35 ዓመት ገይሩ እዚ ንብሎ ዘለና እንተ ደኣ ኢልናስ ኣብ ዕድሜናስ ክንደይ ከይዱ ኣሎ? ተመሊስካ ንዑ ክትዝክሮ ከለኻስ በቃ ከምዚ ሓደ ዓመት ክልተ ዓመት ጌርካ ኢኻ ትመስሎ። ዓበይቲ ተቐዳደምቲ ውድድር ይጅምሩ ኣለዉ። ክቡራት ተኸታተልትና ነዚ ዕላል ቀስ ኢልና ክንምለሶ ኢና። ርሑስ ቅንያት በዓል ናጽነት። ኣብዚ እዋን እዚ ዓበይቲ ተቐዳደምቲ ውድድር ጀሚሮም ኣለዉ። መጀመርያ እንቋዕ ናብዚ መበል 35 ዓመት ርእሰ በዓላትና ዝኾነ ናጽነት በዓል እንቋዕ ኣብጽሐና። ኣነ ኣብቲ ግዜ እቲ መጀመርያ መምህር ኮይነ ክምደብ ከለኹ ዳርጋ ወዲ 20 ዓመት እየ ነይረ። ከም ዝበልኩኻ በዚ ኔው በዚ ዓንሰባ ዝበሃል መለዛናይ ዝበሃል ቦታ እየ ብቐጥታ ናይ መጀመርያ ተመክሮይ ስርሐይ። ድሕሪ 5 ዓመት ናይ ስራሕ ተመክሮ ኸኣ ተመርዕየ ማለት እዩ። ቀልጢፈ እየ ተመርዕየ፣ ኣብ 97 ኣቢለ እየ ተመርዕየ። ኣብዚ እዋን እዚ ዳርጋ ኣብ ሓምሳታት ኣለኹ። ተመርዐ ከም ዝብለካ ወሊደ፣ ሽዱሽተ ቆልዑት ወሊደ፣ በኹሪ ጓለይ ኣመርዐ፣ ኣቦ ሓጎ ክኸውን እጽበ ኣለኹ። ስለዚ ናይ ብሓቂ ጽቡቕ ነገር እዩ እቲ ኣብዚ ታሪኽ ህይወት ናተይ ዝገጠመኒ። ኣስተውዕሉ ተቐዳደምቲ፣ 24 ክፍለ ሰራዊት ኣባላት ዝኾንኩም ቀዳማይ ቦጦሎኒ፣ ቀዳማይ ኮይኑ ዝተዓወተ ጽቡቕ ውድድር ዘርኣየ መዳልያ ክሽለም መዳልያ ተቐሪብልኩም ኣሎ። ናይ ክፍለ ሰራዊት 24 ቀዳማይ ቦጦሎኒ። ከመይ ውዒልና? ደሓን ዶ ውዒልና? ሽመይ ዘርእዝጊ ዕቑባሚካኤል ሃይለ ይበሃል። ተቐማጣይ ኣትላንታ ነይረ፣ ሕጂ ኸኣ ኣስመራ ኣለኹ። 4 ዓመት ገለ ገይረ ኣለኹ። ሕጂ እታ ሕቶ ብዛዕባ ፋልማ ናጽነት፣ እዋ፣ ኣጋጣሚ እዚኣ፣ ኣጋጣሚ እንድያ መጺኣ እታ ሕቶ። ሕጂ እታ ፋልማ ናጽነት፣ ኣብ ኢትዮጵያ ነይረ፣ ኣዲስ ኣበባ ነይረ ማለት እዩ። ሕጂ ሽዑ ዝነበረ ህሞት፣ ብጣዕሚ እንታይ እሞ ብቓላት ክግለጽ ኣይክእልን እዩ። ብጣዕሚ ታሓጓስ ነይሩ። ኣብቲ ተጋደልቲ ኮይኖም ዝኣተውሉ ግዜ ኩሎም ኣብኡ ኣብቲ ካምፕ ከይድና ረኺብናዮም። ኣብቲ ታንክታት ሽዑ እቲ ቤተ መንግስቲ ክቆጻጸሮ ከሎ ሲ ኣራት ኪሎ፣ ንሕና ገዛውትና ካብቲ ከባቢ ቁሩብ ርሕቕ ኢልካ እንድዩ ነይሩ። ሕጂ ብጣዕሚ መቸም እቲ ፍሉይ እዩ፣ ምንቅስቃስ ኣይነበረን። ኣብ ገዛኻ ኮንካ እዩ ነጻነት ተሓጒስና ኣሕሊፍናዮ። ንሕና ድማ ከም ስፖርተኛታት ምዃንና መጠን ኣነ ኣብ ቦውሊንግ እጻወት ነይረ ሽዑ። ቦውሊንግ ናይ ፌደሬሽን ኣባል ነይረ። ቁሩብ ጸኒሕና ኸኣ ደሓር መራሕቲ ኮይንና ማለት እዩ። ሕጂ 93 ኣብ ኣዲስ ኣበባ ዝርከቡ፣ ኣብ ኢትዮጵያ ሙሉእ ዝርከቡ ኤርትራውያን ንናይ ሃገርና ስፖርት ንምብርባር ኢልና ብግሩፕ ተኣኪብና ማለት እዩ። ሕጂ ግሩፕ ኮይንና ኣስመራ መጺና። ልክዕ ከምዚ ሕጂ በዓል ነጻነት 93 ማለት እዩ። ሕጂ ንሕና ብቦውሊንግ ዋንጫ ሒዝና መጺና። ኩዕሶ እግሪ ዳርጋ 15 ዝኾኑ፣ ናይ ሓይሊ ኣየር ኣሰልጣኒ ነይሩ፣ በዓል ኣብዲ ዝበሃል ነይሮም፣ ኩሎም እዚኦም መጺኦም፣ ብሽክለታ እውን ከምኡ መጺኦም ማለት እዩ፣ ሓደ ግሩፕ ብሽክለታ። ሕጂ ኣብዚ ኩሉ ኣስቤዛ ሒዝና መጺና ማለት እዩ። ሕጂ ጽቡቕ ጸወታ ኣርኢና። ኣብዚ ዝነበሩ ተጻወትቲ፣ በዓል ዳንኤል ወዲ ኣየለ ስዒሮምና። ንሕና ንሳልሳይ ወጽኤ፣ ንጉሰ በርሀ ዝበሃል ነይሩ፣ ራብዓይ ወጺኡ። በረኸት ኮርሳተር ናይ መኪና ዝኾነ ዳሕራይ ቦውሊንግ ይጻወት ነይሩ። ኣብዚ ምስ መጸ ተሰጒግና ምስ መጻና 98 ከኣ ኣብዚ ብሽክለታ ኣብ መኪና ይቀዳደም ነይሩ። ሕጂ ጓሉ እኳ ትቀዳደም ኣላ። ሕጂ እቲ ስፖርት ሽዑ ዝጀመረ መሰረት ክንገብር ኢልና መጺና። እዚ ኣጋጣሚ ከኣ ዓቢ ተዘክሮታት ኣለና ማለት እዩ። ርሑስ በዓል ናጽነት ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዕድል ክህበና። እዚ እቲ በዓል ነጻነት ክበሃል ከሎ እንታይ እዩ? እቲ ዝያዳ እቲ ታሪኽ ዳሕራይ ኢና ፈሊጥናዮ ማለት እዩ። ሕጂ ብደምን ብረሃጽን ብመስዋእትን ብስንክልናን ዝመጸት ሃገር ምዃና ሕጂ በብቑሩብ፣ በብቑሩብ፣ በብቑሩብ እቲ ኣብ ኒዮ ዘሎ ህዝቢ ፈሊጡ ማለት እዩ። እዚ እታ ንሕና ንምንታይ ዘይንዕቅቦ? ንሕና እዚ ክንዕቅብ እንድሕር ዘይንኽእል ኮይና ኣብቲ ታሪኽ የለና ማለት እዩ። እዚ እዚታት ብምባል እዩ እቲ ናይ 93 ተበግሶ ተወሲዱ፣ ካብኡ እኒኦ ከዓኒ ቀጺልና ማለት እዩ። ኣጋጣሚ ኮይኑ እዚ ቦውሊንግ ቶርናመንት ንገብር ነርና። ካብኡ ኣጋጣሚ ኮይኑ ኣነ ንደገ ከይደ፣ እዚኣ ትመስል እታ ኣስሙ። ኣብ ደገ ምስ ከድና እውን እንድሕር ናይ ነጻነት ኮይኑ እቲ ኣጀንዳና ካብ ናይ 2014 ጀሚረ ኣነ ኣብ ዋሽንግተን ናይ ኤርትራ ነፃነት ቦውሊንግ ቶርናመንት ገብር ነይረ ማለት እዩ። እዚ ኤርትራውያን ኣብ ኣሜሪካ ንቕመጥ ኩላህና ተኣኪብና ንውድቦ፣ ዋንጫ ንገዝእ። ሓደ ገንዘብ እዚ ኩሉ ናይ ኩላህና እዩ እቲ ኣስተዋፅኦ። ዝኾነ ኮይኑ ግን ካብ 2014 ጀሚርና ልክዕ ኣብታ በዓል ነፃነት ትበዓል ከላ ንሕና ከዓ ቦውሊንግ ኦን ዘ ሳይድ ንገብር ማለት እዩ። ኣብ ቨርጂንያ ዝበሃል ቦታ እዩ ዝካየድ ነይሩ። ከምዚታት እናገበርና ከዓ ስጋዕ እቲ 2018 4 ዓመት ብተኸታታሊ ጌርናዮ ማለት እዩ። So, good morning, everyone. We are Giovanni and Alberto. We are two video makers here in Eritrea to film your beautiful culture and link with Italy. And we are so happy to be here. This is a great cycling competition, and I don't know if you want to add something. Great country. Thank you for being so welcoming. And the food is really great. Happy Independence Day, everyone. Thank you very much. So, are you enjoying so far Eritrean hospitality? Eritrean people is among the most really welcoming people I've ever met. Food is great, hospitality is great, people, and, you know, we are Italian, we have really something in common. I feel our two countries have an important link that we have to preserve. Yeah, we feel safe here, and so nothing. Yeah, you are very good-hearted people, and we are enjoying your presence and your company. ቴንክ ዩ ጋዜጠኛ። ሎሚ ናይ እዚ ውድድር ዝግበር ዘሎ ናይ መዓልቲ ነፃነት ውድድር እዩ። ከምዚ ኢልና ተራኸብና መጀመርያ ኣምላኽ መስግኖ። ኣነ ገዲም ተቐዳዳማይ ቢንያም ምስግና እየ። ቢንያማት ተራኺብና ኣለና ሎም መዓልቲ፣ ናይ ኣጋጣሚ ኮይኑ ፅቡቕ ዕድል እዩ። ገዲም ተቐዳዳማይ ቢንያም ምስግና እየ። ሕጂ ከዓኒ ኣብ ውድድርን ስነ ስርዓትን ሓላፊ ሃገራዊ ፌደሬሽን ብሽክለታ ኤርትራ እየ ዘለኹ። ናይ ሎም መዓልቲ ናይ ነፃነት በዓል እዩ ዘሎ ዝካየድ ዘሎ። ዓንቶይ ከዓ ናይ ገዲም ተቐዳደምቲ ውድድር ተኻይዱ። ኣነ ብወገነይ ደየበልኩ ቁርብ ኣብ ሕክምና ቀኒ፣ ባንኮክ ሕክምና ቀኒ፣ ኣምላኽ ምሒሩኒ መፅኤ ኣብዚ ውድድር ኣይተሳተፍኩን ደኣ፣ ግን ኣብቲ ውድድር መኪናይ ወቂበ መርሕ ኣለኹ። ፅቡቕ ውድድር እውን ንርኢ ኣለና። የቐኒልና ጋዜጠኛ ነዚ ዕድል ዝሃብካኒ። ሽመይ ቢንያም ኣስመላሽ ይበሃል። ኣቐዲመ ከመስግኖ ዝደሊ ንእግዚኣብሔር እዩ። ምኽንያቱ ቢንያም ምስግና ካብቶም መኣስና ኣዩኡ ኢና። ተጸሊእዎ ነይሩ፣ ሓሚሙ ነዊሕ እዋን ኣብ ጎንና ኮይኑ ከምዚ ክሪኦ ብጣዕሚ ደስ ኢሉኒ። ኣነ እውን ከምኡታት ሽግር ስለ ዝነበረኒ፣ ሎም መዓልቲ ብጣዕሚ ናይ ናጽነት ውድድር እዩ። ናይ ገዳይም ነይሩ። እቲ ናይ ገዳይም ምንባሩ ከዓ ደስ ይብለካ። ኩሎም እቶም ኦልድ ቦይስ ርኢናዮም፣ እተን ደቂ ኣንስትዮ እውን ርኢናየን። እዚ ውድድር ሕጂ ዝግበር ዘሎ ከዓ ሓያል ኣብ እንዳ ማርያም ድሕሪ ነዊሕ ዓመት ኣብ እንዳ ማርያም ጠጠው ኢልና ከምዚ ኢልና ቃልና ንህብ ንዓና ብጣዕሚ ደስ እዩ ዝብለኒ። ናጽነት ማለት እቲ መጀመርታ መዓልቲ ናጽነት ኣነ ኣጋጣሚ ኣብ ዓዲ እንግሊዝ እየ ነይረ። ናጽነት ማለት ከዓ ኩሉ እዩ። በር ድኸፈተ ንኩሉ ከዓ ትንፋስ ዝሃበ። ስለዚ ኣብዚ ነስተማቕሮ ኣለና ኣብታ ለምለም ሃገርና ምስ ጽቡቕ ፀሓይ ምስ ኩሉ ቲፎዞ ናይ ተቐዳደምቲ ብሽክለታን ምስ ኩሎም ተቐዳደምትናን ምሳና ዝነበሩ ከዓ ንበዓል ወዲ ጊሎም፣ ንበዓል ወዲ ልጃም፣ ንበዓል ወዲ ርእሶም፣ ኩሎም እቶም ኣብ ደገ ዘለዉ በዓል ፍረኣልቲ፣ ኩሎም እቶም ጀምዓና ማሕበር ቅድድም ብሽክለታ ኤርትራን ሰላምታ ከብጽሕ ይፈ። ኣብቲ ናይ መጀመርያ ናይ ናጽነት እዋን ኣነ ዓዲ እንግሊዝ እየ ነይረ። ኣጋጣሚ እቲ ዝነበረ ሃዋህው ክንገልጾ ይንኽእል ኢና። ሓጎስ ዝነበረ ብጣዕሚ ኣጋጣሚ ዝገርመካ ከምኡ ኢለ እንዳበልኩ ኣጋጣሚታት ጥዑም እንድዩ። እዚ ምሳና ተሓዊስና ዘሎ ንባዕሉ ቢንያም መኮነን ናይ ገዲም ተቐዳዳማይ እዩ። ቢንያም ኣስመላሽ፣ ቢንያም መስግና፣ ቢንያም ያሬድን ቢንያም በርሀን ተሪፎምና ኣለዉ ካብቶም ገዲም ተቐዳደምቲ። ኣጋጣሚ ፍሉይ ታሪኽ እዩ ናይ ሎም መዓልቲ ከዓኒ ናይ ሎም ዓመት ናይ ነጻነት ክሳይ ከዓኒ ቢንያማት ተራኺብና ኣጋጣሚ። ዓዲ እንግሊዝ ነይረ ኣብቲ ግዜ እቲ ነጻነት ክወጽእ ከሎ ብጣዕሚ ኣብ ዓዲ እንግሊዝ እዚ ምስ ሰማዕና ልዕ መግለጺ የብልናን። ኣነ ሰሪሐ ይኣቱ ነይረ፣ ሰራሕተኛ ነይረ ኣብ ዓዲ እንግሊዝ። እመነኒ ሰሙን ሙሉእ ብሓጎስ ካብቲ ስራሕ ተባረርኩሉ ግዜ ኣሎ። ነጻነት በዓል ከኽብር ገዲፈዮ ብደይ ፍቓድ ማለት እዩ። ኣብኣ ፍቓድ ኣይበልካን ከዓኒ ዲስሚስ እዮም ድብሉኻ። ስራሕ ይሰኣን ኩሉ ግዜ ነይሩ ካብቲ ዝዝክሮ። ቢንያም መኮነን ኣጋጣሚ ተሓዊሱና ንእሽተይ ክቦ ነታ ዕድል ዘረባ ንዕኡ ከኣ። ቢንያም መኮነን ይበሃል፣ ተቐዳዳማይ። ተቐዳዳማይ ማዕቆሎት፣ ገዲም ተወዳዳራይ፣ እዋ፣ ገዲም ተወዳዳራይ፣ ጨርቃ ጨርቂ እየ ነይረ። ሻር ካምፓኒ፣ ገዲም ተወዳዳራይ። እዚኦም ከዓ መወዳድርትና እዮም ነይሮም። ቢንያም ምስግና፣ ኩላቶም፣ ቢንያም ኣሽመላሽ እኳ ቁሩብ ዓብየና እዩ። ካብ ምሶም ዓበይቲ ምስ በዓል ዘረጋብር ዝወዳደር ነይሩ። ምስ ቢንያም እኳ ኣርኪብና ንኾንና ማዕቆሎት ከለና ማለት እዩ። ሓንሳእ ከለና ጽቡቕ ውድድር እዩ ሓሊፉ። ከም ዝብለካ ዘለና ኣብ ናጽነት፣ ናይ ብሓቂ ጽቡቕ ነይሩ። ሽወደን ነይረ፣ ሽወደን ነይረ። መኸይዲ መጽየ ብዝኾነ፣ ካብ ሽወደን ዝቕመጦስ ኣብዚ ዝበዝሕ ዝመጽእ። ኣብቲ ብሽክሌታ ኮሚቴ ዳንነት ዞባ ማእከል ነይረ። ኣብ ዝኾነስ ኣብ ውድድር ኣብ ኩሉ ኣለና ማለት እዩ። እስከ ሕጂስ ካብቲ ብሽክሌታስ ኣይተፈላለናን ማለት እዩ። ሳምሶም ሰሎሞን ንበሃል፣ ኣሰልጣኒ ጋንታ ኣስቤኮ፣ ከምኡ እውን ኣሰልጣኒ ሃገራዊት ጋንታ ኤርትራ። ምናልባት፣ ኣብ ናጽነት እዋን ቅድም ክንገብር ከለና እኮ ከም ተቐዳዳማይ ኮይነ ኣይነ ይጎይ ነይረ ማለት እዩ። ብድሕሪኡ ምናልባት ኣብቲ ናይ መጀመርያ እዋናት ምስ ኩሉ ዝነበረ ዝምድናታት፣ ምስ ናይ በዓል ግብጺ ተቐዳደምቲ ሃገራዊት ጋንታ፣ ናይ ኢትዮጵያ ሃገራዊት ጋንታ መጺኦም ንክብሪ በዓል ናጽነት ኢሎም ውድድራት ይስራዕ ነይሩ ማለት እዩ ኣብቲ እዋንና። ብድሕሪኡ ካብኡ ናብኡ ድማ ኣብ ውሽጢ ሃገር ብዝግበር ዓመት ዓመት ብዝግበር ውድድራት ድማ ኩሉ ግዜ ነቲ ንበዓል ናጽነት ምኽንያት ብምግባር ድማ እቲ ውድድር፣ ብድሙቕ እዩ ዝሳለጥ። ክሳብ ሕጂ፣ ክሳብ እዚ ሕጂ በጺሕና ዘለና ሰዓት ከኣ፣ ከምዚ ንሪኦ ዘለና ድማ፣ ንዝኽሪ በዓል ናጽነት ኩሉ ግዜ ብጽቡቕ፣ እንዳተሰላሰለ እዩ ዝኸይድ ዘሎ። እወ፣ ምናልባት ኣብ ቅድድም ብሽክለታ ጽቡቕ ህይወት የሕሊፈ ከም ተቐዳዳማይ ኮይነ ዋላ ከም ኣሰልጣኒ እውን፣ ኣብ ጎኒ መጀመርያ ምስ ሰገርኩ እኳ ኣብ ናጽነት ዳርጋ ምስ በዓል ነብስሄር የማነ ተኸስተ፣ በዓል ቢንያም በርሀ፣ በዓል ደሳለኝ ነጋሽ ኣብ ጎኖም ኮይነ ዝወዳደር ነይረ፣ በዓል ቢንያም ያረድ፣ ኩላቶም በዓል ቢንያም ምስግና ዝኣመሰሉ ተቐዳደምቲ ብዙሓት፣ ዳንኤል ፍስሃየ፣ ኩሎም ብዙሓት ተቐዳደምቲ ነይሮም። ስለዚ ምስዚኣቶም ኮይና ከኣ ጽቡቕ ናይ ውድድር ናይ ምትህልላኽ መንፈስ፣ ስፖርታዊ ምትህልላኽ እዩ ነይሩና። ምናልባት ኣብ ደገና ጽቡቕ ርክብ እዩ ነይሩና። ኣብቲ ውድድር ግን ከም በዓል ዮናስ ዘካርያስ ሲል ክሳብ ሕጂ ምሳና ኮይኑ ይሰርሕ ኣሎ። ስለዚ ምስዚኦም ኮይና ኢና ጽቡቕ ናይ ውድድር እዋናት የሕሊፈ ማለት እዩ። ስለዚ ናይ ብሓቂ እቲ ናትና ቅድሜና ዝነበሩን እቲ ንሕና ዝነበርናሉ እዋን ካብኡ ሰንሰለት ብምግባር ድማ ክሳብ እዚ ሰዓት እዚ፣ ኣብ በጺሕዎ ዘሎ ቅድድም ብሽክለታ በጺሑ ኣሎ ኢልና ክንዛረብ ንኽእል ማለት እዩ። እወ፣ እቲ ዓወታት ሓቂ ዘረባ ብዙሕ እዩ ማለት እዩ። ከም ተቐዳዳማይ ኮይነ ብዝያዳ ድማ ኣሰልጣኒ መሪሐ፣ ከም ጋንታ ኣስቤኮ ነዊሕ እዋናት ልዕሊ 20 ዓመት መሪሐ ኣለኹ። ምናልባት እዛ ጋንታ እዚኣ ድማ ልዕሊ 15 ዓመት ሻምፒዮን ክብሪ፣ ዘውዲ ደፊኣ እያ። ብጀካ እዚ ድማ እታ ጋንታ እቲኣ፣ ዳርጋ ኣብዚ ሃገር ዘለዉ እቶም ፕሮፌሽናልስ ዳርጋ 90 ሚእታዊት ብኣኣ ዝፈረዩ ተበልና ምግናን ኣይኮነን። ብዙሕ ስራሕ እዩ ተሰሪሑ። ብጀካ እዚ ድማ ከም ሃገራዊት ጋንታ ኣሰልጣኒ ኮይነ ዝሰራሕኩሉ እዋናት ድማ ምናልባት ሕጂ ብዝሓደ ብሓደ ክዝርዝሮ፣ ግዜ እውን፣ ክዝክሮ እውን ኣይክእልን እየ። ግን ብሓፈሻ ኣዝዩ፣ ኣዝዩ፣ ኣዝዩ ብዙሕ ዓወታት እየ ኣመዝጊበ። ስለዚ፣ ናይ ብሓቂ እቲ ስራሕ ክሳብ እዚ ሰዓት እዚ ድማ ከም ተቐዳዳማይ ነይረ። ካብ ተቐዳዳማይ ወሪደ ድማ ኣብ ኣሰልጣኒ ኮይነ ነቲ ስራሕ ክሳብ ሕጂ፣ ቀጺለ፣ ምናልባት እቕጽሎ ኣለኹ ማለት እዩ፣ ክሳብ እዚ ሰዓት እዚ ማለት። ስለዚ ኣብቲ ስራሕ፣ ኣብቲ ሞያ ናይ ብሽክለታስ ከይወጻእኩስ ንልዕሊ 30ን ገለን ዓመት ኣቢለ ኣብቲ ስፖርት እየ ዘለኹ ማለት እዩ። እወ፣ ኣዝዮም ብዙሓት እንድዮም። ምናልባት፣ ካብ ናይቶም መጀመርያ ክጠቅስ ኮይነ፣ በቲ ናይቶም ሞዴል ክትከይድ ተኾንካ፣ በዓል ናትናኤል ብርሃነ እቶም ቀዳሞት እዮም። ብድሕሪ በዓል መርሃዊ ቅዱስ፣ ኣማኑኤል ገብረእግዚኣብሄር እንዳበለ ቀጺሉ ማለት እዩ። ድሓር ሄኖክ ሙሉብርሃን፣ ብዝለዓለ ድማ ቢንያም ግርማይ። እዚኣቶም እቶም ካብቶም ብዙሓት ውሑዳት እየ ዝጠቅስ ዘለኹ። ኣብዚ ሰዓት እዚ ድማ ኣብቲ ጽቡቕ ኩነታት ዘለዉ ማለት እዮም። ስለዚ፣ እዚኦም እዮም እቶም ሕጽር ኣቢለ ማለት ብውሑድ ቁጽሪ እየ ዝጠቕሰልካ ዘለኹ፣ እዚኦም ነይሮም ማለት እዩ። እወ፣ ምናልባት ኣብቲ ግዜ ናጽነት ኣነ እኳ ሽዑ ዳርጋ ናይ ቀዳማይ ዲቪዥን ናብ ምሕላፍ እየ ነይረ ማለት እዩ። ኣብቲ በዓል ናጽነት ድማ ኩሉ ህዝቢ ኤርትራ ከም ዝፈልጦ ድማ እቲ ዓርቢ መዓልቲ ዕለት 24 ጉንበት ዝኣተወሉ፣ ምናልባት ምስ ደቂ ገዛውትና ኣብ ገዛ ማንዳ እየ ተወሊደ፣ ዳርጋ ዓብየ ኣብ ብምሉእ ማለት እዩ። ምስ ደቂ ገዛውትና ኮይና ኢና ነቲ ናጽነት ኣስተማቒርናዮ። ሽዑ ድማ ኩሉ ከምቲ ህዝቢ ኤርትራ ሙሉእ ዝገበሮ ድማ ብዳንኬራ፣ ብኩሉ ማለት እዩ፣ ብሳዕስዒት ዋላ ብኩሉ ብደርፊ ኮይና ናይ ሽዑ ፍሉይ እዩ ክገልጾ ከለኹ ኣነ። ስለዚ እዚ ዝመስል ምናልባት ኣንውሕ ምበልኮ ግን ከይነውሓና ምስ ዘሎ ግዜ። ምናልባት ናይ ኮንቲኔንታል ዕድል ናይ ደገ እኳ እቲ ረኺበ ኣለኹ። ብዝያዳ ክሰልጠኒ ድማ ተስፋ ይገብር። ምናልባት እዚ መስርሕ እዚ እንድሕር ሰሊጥኒ ድማ ካብ ውሽጢ ሃገርና ብዙሓት ተቐዳደምቲ ጠርኒፍካ ንሃገርና ከስምዩ ዝኽእሉ፣ ኪንዮ እዚ ድማ ንሳቶም ብውልቆም ብፍላይ ዕድላት ረኺቦም ኣብተን ዓበይቲ ጋንታታት፣ ኣብተን ወርልድ ቱር ዝበሃላ ክሰጋገሩሉ ዝኽእሉ ዕድላት ክረኽብሉ ስለ ዝኽእሉ፣ ናይ ብሓቂ እዚ ተረኺቡ ዘሎ ዕድል እንተ ደኣ ኣብ መፈጸምትኡ በጺሑ ኣብ መስርሕ ኣሎ። ተስፋ ገብር ክሰልጠኒ ድማ። ስለዚ ናይ ብሓቂ እዚ ተሰሊጡ ንኩላ ናይ ውሽጢ ሃገር ዘለዉ ተቐዳደምትና ድማ ጽቡቕ ዕድል ክረኽቡ ናይ ብሓቂ ዝዓበየ ዕድል ኣሎ ማለት እዩ። ሕራይ፣ እሱ እኳ ንሙሉእ ህዝቢ ኤርትራ ውሽጥን ኣብ ደገን ዝርከብ ዮሃና ክብል ደሊ፣ ብፍላይ ድማ ንምክልኻል ሓይልታት ኤርትራ ዮሃና ክብል ደሊ፣ ንኩላቶም ስፖርታውያን ድማ ናይ ኩሉ ማለት ብሓፈሻ ብሽክለታ፣ ኩዕሾ፣ ኩሉ ባስኬትቦል ይኹን ኣትሌቲክስ ርሑስ በዓል ናጽነት ክኾነሎም ወይ ዮሃና ክብሎም ደሊ በዚ ኣጋጣሚ እዚ። ኣብ ጎነይ ዘሎ ብርሃነ ሕሩይ እምባየ ይበሃል። ኣብ ክለብ፣ ኣብ ትካል ኣስቤኮ እዩ ዝሰርሕ ነይሩ። ኣብ ምስ ጋንታ ኣስቤኮ ድማ ነዊሕ ዓመት ከም ኮሚቴ ኮይኑ፣ ኣብ ጎነይ ኮይኑ፣ ምስቶም ካልኦት ብጾት ኮሚቴ ኮይኑ፣ ነዛ ጋንታ እዚኣ ኣብቲ ምምዕባል ተጻወትቲ፣ ኣብቲ ነታ ጋንታ ዓወታት ድማ እቲ ዝበዝሐ ኣበርክቶ ዝገበረ ብጻየይ እዩ እሞኒ። ስለዚ በዚ ኣጋጣሚ እዚ ብርሃነ ሕሩይ ይበሃል ከም ዝበልኩኻ። ናይ ብሓቂ ኣብቲ ስፖርት እውን ኢድን ኣበርክቶን ዘለዎ ዜጋ እዩ ክብለካ ደሊ ማለት እዩ። ሕራይ፣ ብርሃነ ሕሩይ ይበሃል። ከምዚ ሳምሶም ዝገልጾ ዝጸንሐ ንነዊሕ ዓመታት ኣብ ትካል ኣስቤኮ፣ ከምኡ እውን ኣብ ቅድድም ብሽክለታ ምስ ሳምሶም ንንውሕ ዝበለ ዓመታት ሓቢርና ተጓዒዝና። በዚ ሎሚ ኣጋጣሚ ግን መበል 35 ዓመት መዓልቲ ናጽነት ኣጋጣሚ ኮይኑ ተዘክሮ ክንገብር ከኣ ምስ ሳሚ ዓርከይ ከኣ ኣብዚ መጺአ ኣለኹ ማለት እዩ። ሕራይ፣ መዓልቲ ናጽነት ኣብ 91 መጀመርያ ኣብ ከባቢ ሳንታ ኣና ቤት ትምህርቲ እየ ነይረ ዝመሃር ነይረ። ኣጋጣሚ ተጋደልቲ ብቤተ ገርግሽን ብደቀምሓረን እዮም ዝመጹ ነይሮም። ብሽክለታ ጌርና ተኺልና ንከተማ ኢምፖሮ መጺና ኣብ ፓላሶ ኮይና ኢና ነቶም ወታደራት ንከታተሎም ነይርና። ተሰሪዖም ክኸዱ ከለዉ ነታ ብሽክለታ ኣጋጣሚ ገዲፈ ንዓኦም ንኽብክቦም ነይርና፣ ነቶም ናይ ደርግ ወታደር ማለት እዩ። ብስምዒት ዝኣክል ዋላ ክቐትሉኻ እውን ይኽእሉ እዮም፣ ግን ንሕና በትሪ ሒዝና ስጋብ ዓዲ ኣቤቶ ምስ ካልኣይ ኬድና ማለት እዩ። እዚ ተዘክሮ እዚ ስጋብ ሕጂ ካብ ሓንጎለይ ዘይሃስስ፣ እዚኣ ዝክራ እያ ኣብቲ ናጽነት መዓልቲ ማለት እዩ። መጀመርያ የቐንየለይ ንዓኻ፣ ርሑስ መበል 35 መዓል ናጽነት ይግበረልካ። ካብዚ ብምቕጻል ድማ ንሙሉእ ሓይልታት ኤርትራ ንምክልኻል፣ ከምኡ እውን ኣብ ውሽጥን ኣብ ደገን ዝቕመጥ ህዝቢ ኤርትራ ንሙሉኡ ዮሃና ይብል። በዚ ኣጋጣሚ እዚ ኸኣ ሎማዓንቲ ኣብ ዝግበር ዘሎ ውድድር መበል 35 መዓልቲ ናጽነት ንጋንታ ኣስቤኮ ጽቡቕ ዕድል ክምነየላ ይምነየላ ኣለኹ ማለት እዩ። ስለዚ የቐንየለይ። ኪዳነ ጎይትኦም እበሃል። ኣብ ሰምበል ትካል ሓፂን ዕንጨትን ከም ኣውቲስታን ተሓጋጋዝን ዘለኹ ማለት እዩ። መጀመርያ ናጽነት ካብ ግንባር ጊንዳዕ ንደቀምሓረ ንኸይድ ኢና። ድሕሪኡ ተመሊስና ንግንባር ጊንዳዕ ተመሊስና። ብድሕሪኡ ኣብ ግንባር ጊንዳዕ ከለና፣ ኣብዚ ማይ ውዑይ ከለና ናጽነት ኮይኑ ኣትዮም በዚ ብጾትና ማለት እዩ። ካብኡ ካብ ግንባር ጊንዳዕ ተኸልና ምስ ኣተና ክሳድ ዒቃ ከድና ንዓዲ ዃላ። ኣሃዱና ካብ ምክልኻል ኣብዚ ናይ ግንባር ጊንዳዕ ጭፈታ ዝበሃል ቦታ ብምሉእ እቲ ግንባር ሒዝና ነርና። ካብኡ ወሪዳ ንሓገዝ ተባሂላ ንመንሽም ንክትኸይድ ተዳልያ ንደቀምሓረ። ካብ ሽዑ ተመሊሳ ናብ ግንባር ጊንዳዕ ኣትያ። ሽዑ በዚ ናይ ቤት ገርግሽ ጌርና ኣቲና ማለት እዩ ንሕና። ካብኡ ናጽነት ንሕና ከም ተሪፍና ነርና ገለ ክፋላት ሰባት ኣብ ግንባር ጊንዳዕ ከለና ሽዑ ናጽነት ተኣትዩ ማለት እዩ። ካብኡ ተኸልና በዚኣ ጌርና ሽዑ ንኸነርክብ ንክሶ ከድና መሊስና ዓዲ ዃላ። ካብ ዓዲ ዃላ ሽዑ ገሊኡ ናህና ኣሃዱ ንባረንቱ ገጹ ከይዱ ከቋርጽ፣ ገለና ከኣ ኣብዚ ናይ ክሶ ተሪፍና ማለት እዩ። ሰራዊት 61 ብርጌድ 13 ነርና። እቲ ዝነበረ መረሲ ብጣዕሚ ከቢድ እዩ ነይሩ። ደብዳብ ነይሩ፣ መድፍኣ ምኽሳይ ነይሩ፣ ብጣዕሚ ከቢድ እዩ ነይሩ። ናይ ግንባር ጊንዳዕ ብደብዳብን ምኽሳይን ብጣዕሚ ዝኸበደ እዩ ነይሩ። እወ፣ ስድራናስ በዚ ክንሓልፍ ከለና ገሊኦም ርእዮምና፣ ዝረኣዩና በዚ ርኢናዮ፣ በዚ ርኢናዮ ተባሂሉ ስድራ ከኣ ተረቢሹ ነይሩ። ሽዑ በዚ ሓሊፉ ገለ ምስ ተባህለ፣ ምስ ሓለፍና ሽዑ ንሕና ኣብ ዓዲ ዃላ ሓደ 6 ወርሒ፣ 7 ወርሒ ዳርጋ ገለ ምስ ገበርና፣ ካብኡ ስድራና ክንርኢ ኢልና ገለ ክፋላት ነስመራ መጺና። ኣብዚ ነይራ እንዳ ሓፍተይ ኣብዚ ነይሮም፣ ተኺለ እንዳ ሓወይ እንዳ ሓፍተይ ንኣትየ፣ ካብኡ ዓዲዮም ነይሮም ስድራ፣ በለዛ እዮም ነይሮም፣ ንበለዛ ከኣ መሊሸ ከይደ ማለት እዩ። ደሓር ኣብዚኣ ሓደ ወርሒ ጸኒሕና ከኣ መሊስና ከኣ ናብ ኣሃዱና ተመሊስና ማለት እዩ። ነይሮም ክልቲኦም። ብጣዕሚ ጽቡቕ ጸኒሖምና፣ ክልቲኦም ኣሪጎም ምእራግ። ምስቲ ዝነበረ ናይ ከልበትበት ናይ ጸላኢን ነበሮም ግን ብጣዕሚ ከልበትበት ነይርዎም፣ ምስቲ ክስታይ ተዘይኮይኑስ ብጣዕሚ ጸኒሖምና ኣሪጎም። ግን ኣብዚ ናይ ስፖርት ከም ኣውቲስታን ተሓጋጋዛይ ናይ ሰምበል ናይ የናስን እየ። ዘካርያስ። ነዚ ሙሉእ ምዑት ህዝባዊ ሰራዊትና ዮሃና እብሎ ማለት እዩ። ብድሕሪኡ ንህዝቢ ኤርትራ ዮሃና፣ ንስድራይ ከዓ እንቋዕ ሓጎሰና ዮሃና እብሎም ማለት እዩ። ውድድር ፋኑስ ጸጋይ ተቐሪብኩም ጽንሑ። ወዲ ርሺ ቀልጥፍ። ዴቭ። ሳልሳይ ተሸላማይ ሴም ርእሶም፣ ቀዳማይ ዓብደልከሪም ዓብደልወሃብ። እዚኦም ገዳይም ኮይኖም ኣብ ዕድመ ግን ደሓን ዝኾኑ ማለት እዩ። ካብቶም ገዳይም ተባሂሎም ኣብ ክልተ ተመቒሎም፣ እዚኦም ንእስ ዝበሉ ካብኣቶም ተሸለምቲ ኮይኖም ኣለዉ። ዓንደ ማርያም መሓሪ፣ መድሃኔ ተኽለ ማርያም፣ ፋኑስ ጸጋይ። ዓንደ ማርያም መሓሪ ድሕሪ ነዊሕ ዓመታት እዩ ኣብዚ ዝድይብ ዘሎ እምበር ደይቡ ፈልጥ እዩ ቀደም። ሽልማት ቢንያም ኢኻ ትዕድለልና። ቀጽል፣ ክትቕጽል እያ። ሳልሳይ ተሸላማይ ፋኑስ ጸጋይ ትሪእዎ ዘለኹም ናይ ሬሲ ተቐዳዳማይ ነይሩ ቅድም፣ ሳልሳይ ተሸላማይ ኮይኑ ኣሎ። ካብ ዓዲ ጥልያን እዩ መጺኡ። ካልኣይ ተሸላማይ መድሃኔ ተኽለማርያም ኣሰልጣኒ ኤሪቴል። ቀዳማይ ተሸላማይ ዓንደማርያም መሓሪ ጣቕዒት ሃብዎ። ነዚ ውድድር እዚ ኣብ ምስራዕ፣ ከም ሓላፊ ውድን ስነ ስርዓትን ኮይኑ ዘካይድ ስለ ዝኾነ ክልተ ስራሕ ይሰርሕ ኢሎም መዓልቲ እሞ ሕፍስ ዝበለ ጭብጨባ እስከ ግበሩለይ። ሕራይ ተሸለምቲ የቐንየልና። ሸላሚ ሓንሳእ ጽናሕልና። ብዕድመ ዝዓበየ ፍሉይ ሽልማት ዳዊት ጸጋይ ብፌደሬሽን ተዳለወ ወርቂ መዳልያ ብማሕበር ቅድም ብሽከታ፣ ማሕበር ብሽከታ ተዳለወ። ተኽሊት ኢሳቅ ከኣ ኣብ ማእኸል ዕድመ ኮይኑ መሓመድ ማልያ ብማሕበር ብሽከታ ተዳለወ። ዳዊት ጸጋይ ወርቂ መዳልያ ብፌደሬሽን ተዳለወን ማልያ ብማሕበር ቅድም ብሽከታ ተዳለወ ሽልማት ክሽለሙ እዮም። ክቡራት ተዓዘብቲ፣ እዞም ገዳይም እዚኦም ንኽብሪ በዓል ናጽነትና ንምድማቕ ተሳቲፎም፣ ስለዚ ሞራል ንሃቦም። በዓል ናጽነትና ንምድማቕ ተሳቲፎም ኣለዉ። ስለዚ ድምቕ ኢልና ሞራል ንሃበል። ሽመይ ዓንደማርያም መሓሪ ይበሃል። ሓላፊ ውድድርን ስርዓትን ፌደሬሽን ቅድም ብሽከታ እየ። ነዚ በዓል ናጽነት ንምድማቕ ከኣ ናይ ገዳይም ተቐዳደምቲ ናይ ነባራት ኢልና እዚ ውድድር እዚ ተወዳዲርና ማለት እዩ። ቀዳማይ ኮይና ከኣ ተዓዊተ ኣለኹ ካብቶም ዓበይቲ። ኣነ በዚ ኣጋጣሚ እዚ ምረት ናይ መግዛእቲ እፈልጥ እየ። ወዲ 12 ዓመት እየ ነይረ። ዓዲ ጎምቦሎ እየ ነይረ። ብከባቢ ሽከቲ ተጋደልቲ መጺኦም፣ ንሕና ከቢድ ብረት ገለ ኣብቲ ዓዲ ክወድቕ ምስ ጀመረ፣ ናብዚ ዓዲ ሃሎ ዝበሃል ከባቢ ሃዲምና ከድና። ብድሕሪኡ ተጋደልቲ ኣትዮም ምስ ተባሃለ፣ ተጋደልቲ ክንርኢ ከብትና ገለመለ ነይረን ሽዑ ገዲፍና ኢና ንዓዲ ጎምቦሎ መጺና ማለት ስጋብ ዓዲ ጓዕዳ ሽዑ ቦርሳታት ተሰኪምና፣ ብረት ተሰኪምና ኢና ክሳብ ዓዲ ጓዕዳ ኣምጺናዮም። ናይ ብሓቂ ዘይሃስስ ዝኽሪ እዩ ዘለና ኣነ ማለት እዩ። ኤርትራና ናይ ብሓቂ ብሩህ እዩ። ተስፋና ብሩህ እዩ። ብሩህ እዩ መጻኢና። ምናልባት ዘብለጭልጭ ነገር የብልና ንኸውን። ናይ ብሓቂ ግን እቲ ባይታ ተነጺፉ ስለ ዘሎ፣ ኤርትራ ኣብዚ ሓጺር ግዜ ናይ ብሓቂ ተተኩሳ ትወጽእ ምዃና ኣነ ዓቢ እምነት እዩ ዘለኒ። ናይ ብሓቂ ከም ትፈልጦ ኤፍሬም ተወልደ ጎምቦሎ ሓወይ እዩ፣ ወዲ ሓወቦይ እዩ። ኣሰር ናቱ ተኸቲለ ካብ ብሽክለታ ብሓንሳብ ንወዳደር ነይርና። ብዙሓት በዓል ዘመንፈስ፣ በዓል ወዲ ዓላ፣ ብዙሓት ተወዳደርቲ ደቂ ኣንስትዮ እውን ነይረን፣ ብዙሓት። ሕጂ ክሶም ክሶም ኩለን ቁሩብ ከይብለን፣ ሕጂ እውን ብዙሓት ተወዳደርቲ ከም ዘለውና እየ፣ ክሳብ ኣብ 10 ዝበጽሑ ተወዳደርቲ ኣለዉ ኣብቲ ዓዲ። ንፉዓት ከኣ፣ ዓቕሚ ዘለዎም፣ ብቕዓት ዘለዎም ንፉዓት ተወዳደርቲ እዮም ዘለውና። ስለዚ ኣጆኹም እየ ዝብሎም ንኹሎም ተቐዳደምትና። ናይ ብሓቂ ዓንተወይ እኮ ትንክፍ ኣቢለያ ነይረ። ዮሃና መጀመርታ ንሙሉእ ህዝቢ ኤርትራ፣ ብድሕሪኡ ንክቡር መራሒና ፕረዚደንት ኢሳያስ ኣፈወርቂ፣ ብድሕሪኡ እውን ኣብ ሽወደን ዝርከቡ የሕዋተይ ርሻን መሓርን ደሳለ መሓርን፣ ኣብ ጁባ ዝርከቡ ደቀይ ሃኒባል ዓንደማርያምን ኣብ ዩጋንዳ ዝርከብ ኔክሶን ዓንደማርያምን፣ ንብሙሉኦም ስድራይን ርሑስ በዓል ናጽነት ይግበረልና ይብሎም ማለት እዩ። ዕዉታት እዮም። ሽልማት ትዕድለና መንእሰይ ሳምሶም ተኽለ። ሳልሳይ ተዓዋታይ ሲዶን ተኽለ ካብ ኣድማስ 11 ነጥቢ ነሓስ መዳልያ። ካልኣይ ተዓዋታይ ኣሚር በሽር ካብ ኣሰር ብ11 ነጥቢ ብሩር መዳልያ። ቀዳማይ ሲምሶን ክፍላይ ካብ ትጽቢት ብ14 ነጥቢ ወርቂ መዳልያን ዋንጫን። ተካእትዮም እዚኦም ኣውራ ነዚኦም ሞራል ሃቡ። ብጋንታ ኣብ ናይ ተቐዳደምቲ ተዓዋቲት ኮይና ዘላ ጋንታ ትጽቢት ብ40 ነጥቢ ዕውቲ ኮይና ኣላ። ቀዳማይ ተዓዋታይ ሲምሶም ክፍላይ፣ ወዱ ንገዲም ተቐዳዳማይ ክፍላይ ዘሚካኤል ማለት እዩ። ኣጣቕዑሎም ንኹሎም። ንፉዓት ጋንታ እዮም፣ ጋንታ ትጽቢት ሞራል ሃቡለይ። ሕፍስ ዝበለ ሞራል ሃቡለይ። ሕራይ ሽልማት ዝዕድለና ኣቶ ሙሴ ተኽለማርያም፣ ሓላፊ ጨንፈር ስፖርት ዞባ ማእከል። ሳልሳይ ዕዉት ሄኖክ የማነ፣ ነሓስ መዳልያ ካብ ገዛ ማንዳ። ካልኣይ ዕዉት ዳይሞንድ ሰሎሞን ካብ ኣስቤኮ፣ ብሩር መዳልያ። ቀዳማይ ናይ ትጽቢት ናትናኤል መርሃዊ፣ ወርቂ መዳልያ፣ ወርቂ መዳልያን ዋንጫን። ሕጂ እውን ኣብ ናይ ጁኒየር ብጋንታ፣ ጋንታ ትጽቢት፣ ሕጂ እውን ጋንታ ትጽቢት። ብጋንታ ተዳሊኹም ጽንሑ፣ ጋንታ ትጽቢት። ካብዚ ዝበለ እንታይ ደልዩ እሞ፣ ጣቕዒት ጥራይ ደልዩ ዘሎ። ጣቕዒት ሃብዎም በጃኹም። ንዕዉታት እንታይ ይጠቕሞም? ቅልጥፍ ንበል፣ ግዜ ይኸደና ኣሎ። ሽመይ ናትናኤል መርሃዊ ይበሃል፣ ተቐዳዳማይ ናይ ጋንታ ትጽቢት ማለት እዩ። በዚ ናይ ሎማዓንቲ ተሰማዓኒ ሓጎስ ወሰን የብሉን። ኩሉ ደገፍ ነይርዎ፣ ማራ ዕዉት ነይሩ ጸወታ ማለት እዩ። ብጣዕሚ ጽቡቕ ተሰሚዕኒ፣ ማለት ሞራል ገይረ ካብ ዝነበርኩ ኣብ ናይ ዙር ዞባ ማእከል ራብዓይ ኮይነ ወዲኤዮ፣ ካብኡ ንላዕሊ ክውስኸሉ ኢለ ኣለኹ ማለት፣ ካብኡ ንላዕሊ ከዓ ቀዳማይ ተሸሊመሉ ኣለኹ ማለት እዩ። ካብዚ ንላዕሊ ኣብ ዝለዓለ ደረጃ ንክበጽሕ፣ ፕሮፌሽናል ኮይነ ናይ ደገ ዕድላት ኣብ ቱራት ክሳተፍ ማለት እዩ። ከምኡ ተስፋ ኣለኒ። ስመይ መርሃዊ ነጋሽ ይበሃል። ኣቦኡ ንናትናኤል መርሃዊ እየ። በዚ ናይ ሎሚ በዓል ነጻነት ምኽንያት ዝግበር ዝነበረ ውድድር ንምስታፍ ከኣ ኣብዚ መድረኽ ተረኺበ። ተሰኩም ናትናኤል ናብ ጸወታ ክኣቱ እንታይ ዓይነት ሓገዝ ትገብርሉ ነይርኩም? ትምኒትኩም ከ እንታይ እዩ ክትገልጸልና? ናትናኤል እኳ ብናቱ ጻዕርን በቶም ኣሰልጠንቱ ብወዲ ጉዕሽን ብሓበንን ጻዕርታት እዩ ኣብዚ በጺሑ። ንሕና እንትርፊ ሳይክል ንምሕጋዝ ካልእ ዝገበርናሉ ምትብባዕን ደድሕሪኡ ንኸዶን የብልናን። እቲ ግዜ እውን ይሓጽረና እዩ። ብናቱ ጻዕርን ብናይ ጋንቱ እውን እቶም ኣሰልጠንቱ ከዓ ለይትን መዓልትን ካብኡ ከይተፈልዩ ኣብ ትሬኒንግ ይኹን ኣብ ጸወታታት እናተባብዑ እናመልመሉ ብቕዓት ገይሩ ኣብዚ ንክበጽሕ ዝሓገዝዎ እቶም ኣሰልጠንቲ እዮም። ነቶም ኣሰልጠንቲ ከዓ ዝያዳ ከመስግኖም ይፈቱ። መጀመርያ ነጻነት ዝነበረሉ እኳ ኣብ ስደት ኣብ ኢትዮጵያ እየ ነይረ። ከምቲ ኩሉ ኤርትራዊ ብሓጎስ ዝተሰራሰሮ ከዓ ኣብ ኢትዮጵያ ኮይና ኢና ሓጎስና ገሊጽና። ቅድሚ 35 ዓመት ኣብ ኢትዮጵያ ኮይነ ዝዝክሮ፣ ድሕሪኡ እየ ናብዚ ናብ ኤርትራ መጺአ። በዚ ኣጋጣሚ እዚ ከዓ ርሑስ በዓል ነጻነት ይግበረልና። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ በዓል ነጻነት ክብል ይፈቱ። ሓጎስ ኩላትና፣ ሓጎስ ኩላትና። እልልታ ብጻ ኣምላኽ ይበሃል። ወላዲቱ ማለት እዩ። ብጣዕሚ ሓጎስ ተሰሚዕኒ። ምኽንያቱ ግቡእ እዩ፣ ይጽዕር እዩ፣ ምሻሎ። መግለጺ የብለይን በቃ። እዎ፣ ትሕግዞ እንዲኻ ድሩት፣ ግን ብዝያዳ ናቱ ሓይሊ እንድዩ ኣሎ፣ ሓገዛት ከሎ ትገብረሉ ኢኻ። ግን ብዝያዳ ኸዓ እሱ ድሌት ስለ ዘለዎ፣ ተበጋስነት ስለ ዘሎ እምበር ንሕግዞ ኢና። ኣብ ሽዑ ግዜ እኮ ክዝክሮ ኣይክእልን እንዴ፣ ጓል 2 ዓመት ገለ ነይረ ኸውን፣ ኣይዝክሮን እየ። ብሓፈሻ በቲ ዕላል ገለ ትሰምዖስ ጽቡቕ። እወ፣ እሱ ቦኽረይ እንድዩ። ኣለዉ ንትሕቲኡ ኣርባዕተ ቆልዑት ኣለዉ። እወ። ካልኣይ ቁጽሪ 30 ኤሪት ክፍሎም ካብ ኤሪትል። እወ፣ ኣብ ዝለዓለ በቃ ከም በዓል ቢንያም ክኸውን እየ ዝደልዮ ኣነ ደኣ። ንበዓል ቢንያምሲ ክትክኦም ኢለ እየ ዝሓስብ ኣነ። ወላ ብኹሉ ብሓፈሻ፣ እሱሲ ሳይክል ዳርጋ ብሓንቲ መዓልቲ እዩ ኺልዋ ህፃን ከሎ። እዚ ሕጅስ ድዕራይ ነይርዎ እየ ዝብል ኣነ። ኣብ ዝለዓለ ክበጽሓልና ኸኣ ተስፋ ንገብር። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ንስድራይ ኣብ ኡጋንዳ ዘለዉ፣ ንኹሎም ብሓፈሻ ርሑስ በዓል ናጽነት እብሎም። ሓጎስ ኩላትና። ኣሜን። ኤሪት ክፍሎም ካብ ኤሪተል ብሩር መዳልያ፣ ቀዳማይ ሚኪኤል ዳንኤል ካብ ደንደን ናይ በዓል ናጽነት ናይ 2026 በዓል ናጽነት ዋንጫ ተሸሊሙ ኣሎ። ሞራል ሃቡለይ። ሕግዝ ዝበለ ሞራል። ሕራይ ብጋንታኻ ክንቅጽል ኢና። ሓሳብ ክቡራት ተዓዘብቲ፣ መደብና ብሃገራዊ መዝሙር ክንውድእ ኢና። ኣብ ዘለናዮ እስከ ንጽናሕ። ኣብ ዘለናዮ ንጽናሕ፣ ጋንታ ኣስቤኮ ኣብ ዘለኹም ኣኹኑ። ብሃገራዊ መዝሙር መደብና ክዛዘም እዩ። ኣብ ዘለና ንኹን። ሙሉእ ሽመይ ሲምሶን ክፍላይ ይበሃል። ጋንታ ትጽቢት ማለት ብሓበን ኣሰልጣን ትምራሕ ማለት እዩ። ሕራይ፣ ናይ ሎማዓንቲ ጸወታ ከመይ ትገልጾ? ጸወታ ጽቡቕ ነይሩ። ኣዝዩ ንፋስ ዝበርትዖ እዩ ነይሩ። ኣሰልጣኝና ግን ብጣዕሚ ስለ ዘዳለወና ኣብዚ ክንብድሆ ክኢልና ማለት ምስ ጋንታ ተሓባቢርና ማለት እዩ። ኣንጻር ጋንታ ናትኩም ዝገበርዎ ጻዕሪ፣ ግጥምኩም ዝነበረ ኩነታት እንታይ ይመስል ነይሩ? እዎ፣ ሓያላት ነይሮም። ጋንታታት ብጣዕሚ የሸግሩና ነይሮም ማለት እዩ። ደጋንታና ግን ተዳሊናሉ ስለ ዝነበርና ክንብድሆ ክኢልና ማለት እዩ። ቴክኒክ ነሰልጣኒኻ ዝበለካ ትሬን ተሰሪሕኻ ኣብ ላዕሊ ደረጃ ክትበጽሕ ትኽእል ኢኻ ማለት እዩ። ናይ ወለዲ ሓገዝ ኣዝዩ ጽቡቕ ነይሩ። ብፍላይ ወላዲ ክፍላይ ዘሚካኤል ማለት እዩ። ኣዝዩ ድፍኢት እዩ ዝገብረለይ ማለት እዩ። ጽቡቕ ሓገዝ እዩ ዝገብረለይ ማለት እዩ። ናይ መጻኢ ድሌተይ ኣብ ዝለዓለ ደረጃ በጺሐ ከም በዓል ቢንያም ክንከውን እደሊ ማለት እዩ። ሕራይ፣ ምሉእ ሽመይ ተቐዳዳማይ፣ ገዲም ተቐዳዳማይ ክፍላይ ዘሚካኤል ሞዜ ዝበሃል። ዝነበርኩወን ጋንታታት ብዙሓት እንድየን። ካብኣተን ኣብ ጋንታ ሬድሲ ነይረ፣ ኣብ ጋንታ ቴለ፣ ባንክ ደም፣ ኤሌክትሮላይት፣ ሳተላይት፣ ብዙሓት ጋንታታት እየን። ሕጂ እቲ ቀደም ክንጻወት ከለና ኣብዚ በዓል ዳዊት ኢራብ ነይሮም። በዓል ዳዊት ኢራብ፣ ሰናይ ጸጋይ፣ ከም በዓል ኤቨን ዘካርያስ። ደሓር ኣብቲ ዓበይቲ ምስ ሰገርና እውን ናብ በዓል ዮናስ ዘካርያስ እውን ኣርኪብናሎም ኢና ኣብቲ መወዳእታ። ምስኦም ንጎይ ነይርና ማለት እዩ። ብዙሓት ተቐዳደምቲ እዮም። ብዙሓት እዮም፣ ኣዝዮም ብዙሓት። ኣነ ብፍሉይ ናይ 97 ዝበዝሕ ሰብ ነታ ናይ ቀዳማይ ዲቪዥን እንድዩ ዝዝክራ፣ ኣብ መንጎ ዮናስን ሰናይን ዝነበረት። ኣብ ካልኣይ ዲቪዥን ከኣ ልክዕ ነይራ ታሽሙ፣ ኣብኣ ካልኣይ ኮይነ ተዓዊተ ማለት እዩ። ቀዳማይ ሮቤል ሰሎሞን፣ ሓው ሳምሶም ሰሎሞን፣ ካልኣይ ኣነ ኮይነ ተዓዊተ። ኣብ እታ ሕማቕ ኣጋጣሚ ዝብላ ኸኣ ኣብ 2000 ዓመተ ምህረት ሻምፒዮን እንዳጎየና ከለና ኣብ ከባቢ ዓዲ ኣበይቶ ጋንታና ኣርባዕተ ተቐዳደምቲ ነይርና። ኣነ ብኮ ገይረ፣ እቶም ሰለስተ ኸኣ ኣጋጣሚ እታ ቢንቶ ናይ ዓዲ ኣበይቶ ወዲቖም። ካብኣ ብሬድሲ ብጋንታ በሊጾምና ኣብ ካልኣይ ዲቪዥን ማለት እዩ። ብምልእናስ ኣይኣተናን። ብምልእና መጺና ክነብቅዕ 3-4 ኪሎ ሜተር ምስ ተረፈና ግን ኩላህና ተኣሽም ኮይንና ማለት እዩ። እሳ ቁሩብ ተኣሽም ትገብረና። ሕጂ መጀመርታ ሲምሶን ኣብ ኩዕሾ እዩ ዝያዳ ጸቅጥ ነይሩ። ኩዕሾ እግሪ ዳርጋ ነዊሕ ተጻዊቱ። ድሓር ሃንደበት እዩ ናብ ብሽክለታ መጺኡ። ኣነ ኸኣ ናብ ብሽክለታ ምስ መጸ ኸኣ እቲ ሞያ ይፈትዎ ስለ ዝነበርኩ፣ ካብታ ናይ ኩዕሾ እውን ዝያዳ ኣብታ ናይ ብሽክለታ እየ ደፊኤ ሓገዛት ዝገብረሉ። ሕጂ ትጽቢት ብዙሕ ኣይነበረን፣ ምኽንያቱ ናብ ኩዕሶ እግሪ እዩ ከይዱ ነይሩ። ደሓር እዩ ተመሊሱ። ትጽቢት ኣይነበረን። ደሓር ግን ናብ ብሽክለታ ምስ መጸ፣ እቲ ሞያ ናተይ ስለ ዝነበረ ኸኣ ዝያዳ ክደፍኣሉ ጀሚረ። ኣነ እውን ልዕሊ እሱ ዝሓስቦ ዝያዳ ኣነ እውን ተኣሽሙ ኮይነ፣ ሞቲቬት ኮይነ። ምኽንያቱ እቲ ሞያ ናተይ ቀጺልዎ ብምኻዱ ዝያዳ ኣነ ኸኣ ተኣሽሙ ክገብሮ ጀሚረ፣ ፑሽ ክገብሮ ጀሚረ። እሱ ኸኣ ሓቂ ትሓይሽ ኣይሓፈረንን። እዎ፣ ሕጂ እቲ ዘምጽኦ ዘሎ ዓወታት ምጅማር እንዲ ዝበሃል፣ ምጅማር ናይቲ ጫፍ እሱ ዝሓስቦ ዋላ ኣነ ዝሓስቦ። ሕጂ እቲ ኣነ ዝሓስቦ ዝያዳ ኣብቲ ፕሮፌሽናል ዓለም ኣትዩስ ኣብ በዓል ቱር፣ ኣብቲ ግራንድ ቱር ዝበሃል ውድድራት ኣብኡ ተሳቲፉ ሪዛልት ከም በዓል ቢንያም ግርማይ፣ ካልኦት ተቐዳደምቲ ናትናኤል ብርሃነ፣ ብዙሓት ከም ፕሮፌሽናል ከም በዓል መርሃዊ ቅዱስ ከምኦም ኮይኑስ እዚኣ ኣብኡ ክሪኦ ይደሊ። እዋ፣ ሕጂ ቅድሚ 35 ዓመት ገዛውትና ሓውታ እንዲ፣ ዝያዳ ተጋደልቲ ኸኣ ብገዛውትና እዮም ኣትዮም። ሕጂ ንኣሽቱ ኢና፣ ግን እቲ ዝረኣየኒ ቆቁርብ እየ ዝዝክሮ። ዓቢ ተዘክሮ የብለይን፣ ግን እተን ነንእሽተይ ዝያዳ ከምዚ ሰባት ሆ ክብሉ ክዘሉ፣ ንሕና ጀብጀብ ሰባት ከምዚ ፍሉያት ፍጥረት ኮይኖም እዮም ዝስምዑኻ። እታ ኣነ ቀንዲ ዝሓስባ ዝነበርኩ ሽዑ ሓንቲ ሓይሊ ገለ ትኸውን እያ በቲ ገዛውትና ሓሊፋስ፣ ነቶም ሽሾስ በቃ እታ ሓይሊ እሳ ጥራሕ፣ ተጋደልቲ እሶም ጥራሕ እዮም ዝመስሉኒ ነይሮም፣ እቶም ሓንቲ ሓይሊ። እዚኦምስ ነዞም ኩሎም ገለ ኢለ እየ ዝሓስብ ነይረ፣ እቲ ንኣሽቱ ከለና። ከምኡ ኢና ንሓስብ ነይርና ዳርጋ ኩላትና። እዚታት ተዘክሮ ኣለኒ። ዝያዳ ኸኣ እቲ ሰብ ሆሆ ኢሉ ሽዑ ንኸተማ ገጽና ኢና መጺና። ንኣሽቱ ስለ ዝነበርና ብዙሕ እንደ እቲ እንታይ ይግበር ነይሩ እውን ብዙሕ ኣይርዳእካን። ጥራሕ እቲ ሰብ ይዘልል፣ ሰዋስው ኢልካ ደድሕሪኦም ትዘልል ማለት እዩ። ብመጀመርታ ንህዝቢ ኤርትራ ኣብ ደገን ኣብ ወጻኢን፣ ኣብ ውሽጥን ኣብ ወጻኢን ዝርከብ፣ ከምኡ እውን ሓይልታት ምክልኻል፣ ብድሕሪኡ ንስድራ ቤተይ ብምልኦም፣ በዓልቲ ቤተይ፣ ኣደይ ወላዲተይ፣ ብምልኦም ኣሕዋተይ ኣብ ደገ ዘለዉ፣ ንብምሉእ ፋሚሊ ኸኣ፣ ስፔሻሊ ኸኣ በዛ ናይ ሎማዓንቲ ዕለት ዕዉት ንዝኾነ ኸኣ ሲምሶን። ዋና ንመጀመርያ ንስድራ ቤተይ ክብል፣ ብድሕሪኡ ንጋንታይ፣ ንኣሰልጣኒ ሓበን እዮብ፣ ንወዲ ዓንደማርያም ማለት እዩ። ዮሃና ክብሎም፣ ንኩሎም ኣዕሩኽተይ፣ ደገፍተይ ከኣ ዮሃና ክብሎም ይኽእል። ሽመይ ሓበን እዮብ ማለት፣ ሓበን እዮብ ሃይለ፣ ኣሰልጣኒ ጋንታ ትጽቢት። ዓወት ኳ ሕና ንኽብርና ክንዕቅብን ኢና መጺና። ዓሚ ዕዉታት ስለ ነበርና ነታ ክብሪ ዝያዳ ብሓሙሽተ ዲቪዥን ክንወስዳ እዩ መጺና መደብና። ዓሚ ብኣርባዕተ ዲቪዥን ወሲድና ነርና። ሕጂ ግን ብኣርባዕተ ወሲድናያ ማለት እዩ። እታ ናይ ዓሚ ክብሪ ኢና ሒዝናያ። ኣብ ናይ ውልቂ ጥራይ ለውጢ ጌርና፣ ኣብ ኩለን ነፍሲ ወከፍ ቀዳማይ ቀዳማይ ኮይኖም ደይቦም ማለት እዩ። ኣብ ገለ ኸኣ ካልኣይ እንዳደገሙ ማለት እዩ። ሰሪሕናሉ ኢና ማለት ስራሕ እዩ። ዜርካ ዜርካ ስራሕ፣ ባጀት ዘይኮነስ ስራሕ እዩ። ካብቲ ባጀት ንላዕሊስ ኣብቲ ስራሕ ኣሚንና ስለ ሰራሕና ኢና ክንዕወተሉ ክኢልና። ከም ጋንታ እኮ ኣነ ከም ኣሰልጣኒ ክዓቢ ክእል እየ። እታ ጋንታ ኣብ ምወላ ጸገም ኣለዋ። ዳርጋ ብስድራ ቤታዊ እዩ። ዝበዝሐ ሚእታዊ ግን ባዕልና ኢና ንሽፍኖ ማለት እዩ። ናይ ውልቂ እዩ። ወግዓዊ ኣይኮነን፣ ደሞዝ የብሉ፣ ተፈላለየ የብሉን። እታ ጋንታ እዞም ተጻወትቲ ንክትዕቅብ ከማን ዓቕሚ የብላ ማለት እዩ። እዞም ተጻወትቲ ናብ ደስ ዝበለቶም ጋንታ ካብኣ ዝዓብያ ኣብ ዝጽዋዓ እዩ ዝኸይድ። እታ ጋንታ ክትዓቢ ተኾይና ዝኾነ ምወላ ተደይረኺባ፣ እቶም ከም ዝደላቶ ማለት እዩ። እቶም ናይ ዓሚ ምሳና ነበሩ ኦረዲ የለውን። ኣብ ነፍሲ ወከፍ ክለባት ኮይኖም ክድይቡ ጸኒሖም ኣብ ፖድዮም ምሶም ማለት እዩ። መወዳድርቶም እዮም ዘለዉ። ነተን ክለባት ዋላ ሓደሽቲ ተጻወትቲ ሒዘ ደይበ፣ ብፍላይ ኣብ ካልኣይ ዲቪዥን ኩሎም ማለት ነው። ነፍሲ ወከፍ ዋላ በዓል ሲምሶን ማለት እዩ። ኣብ ዝተፈላለዩ ኩሎም ሓደሽቲ እዮም። ነናብቲ ዲቪዥን ሰጊሮም እቶም ናይ ዓሚ ኣብ ነበርዎ ዲቪዥን ኣይኮኑን። ግን ክዕወቱ ተኾይኖም ከኣ በቲ ዝሰራሕናሉ መገዲ ኢና ክንሰርሓሉ ዘለና። ሰሪሐ ከኣ ነቲ ዘሎ ብኮታት ኣነ ከመይ ገይረ መላሊኤ ናብቲ ስራሕ ምስ መሳርሕተይ ኣለዉ ንበዓል ወዲ ዓንዳት ከመይ ጌርና ናብኡ ንመጽእ ማለት እዩ። ነቲ ዝዓበየ ስራሕ ኢልና ኢና ንኸይድ። ዝያዳ ክንዓቢ ተኾይና እታ ክለብ ምወላ የድልያ ክሳብ ዝኾነ እቶም ተጻወትቲ ጠጠው ኣይብሉን እዮም። ኣብ ተጸውዕሉ ዳርጋ ዝበዝሑ ሚእታዊት ሕጂ ኣይክንርእዮም ኢና ምሳና ማለት እዩ። ዋላ ኣብ ናይ ሰማእታት ደይ ክንረኽቦም ንኽእል ኢና፣ ናብ ካልእ ክለባት ዓበይቲ ተጸዊዖም ናብኦም እዮም ግድን ዝኸዱ። በቶም ትረፍ እያ ዝኸይድ ኩሉ ግዜ ብትርፊ እምበር በቲ ብሉጽ ተጻዋታይ ኣይኮነትን። ነዚ ፖድዮም ይድይቦ ብድሕሪኡ ምሳኻ ኣይትርእዮምን ኢኻ፣ ምኽንያቱ ናብ ዓበይቲ ክለባት ክኸዱ እዮም። ናትካ ተጻወትቲ ሒዝካ ናይ ምቕጻል የለን። ኣነ ከመይ ገይረ ሲምሶም ተሰዲደዮ ንሲምሶም ትኮ ጥራይ እዩ ስራሕ ናይታ ጋንታ ማለት እዩ። ኣብ ስራሕ እየ ዝኣምን፣ ምኽንያቱ ሰሪሐ እየ ናብኡ ክበጽሕ። ሲምሶም እኳ ንፉዕ ተጻዋታይ እዩ፣ ዝያዳ ኣብ ግዜ ገለ ማለት እዩ። ካብቶም ካብ ፈለማ ምሳይ ጀመረ እዩ፣ ንእሽተይ ቆልዓ ከሎ ጀሚሩ፣ ሕጂ ኦረዲ ሳልሳይ ዲቪዥን በጺሑ ኣሎ፣ ካብ ካልኣይ ማውንቴን ባይክ እየ ቀጥታ ኣስጊረዮ። ደሓሽ ኣብ ናይ ጋንታ ናይ ምምራሕ ገለ ኣብ ዝተፈላለዩ ኣለዉ ንፉዓት። ስለ ተዓወተ እሱ ጥራይ ዘይኮኑ ብጣዕሚ ንፉዓት ተቐዳደምቲ ጎኒ ጎኒ ኣለዎ። ነቲ ጸወታ ዓብልዎም፣ እሱ ኸኣ ዝያዳ ከም ካፒተንን ከም ክሳይ ማለት እዩ ናይታ ጋንታ። ዕድሚኡ ዋላ ንእሽተይ ይኹን ግን ኣብቲ መሪሕ ናይ ጋንታ ዝያዳ ማለት እዩ። ከምቲ ዕድሚኡ ኸኣ ዓወትን ኣሳልጦን ምንየሉ ዝያዳ ማለት እዩ ብሕጂ። ከም ጋንታ ትጽቢት ናይ ውልቂ ጋንታ ኮይና ማለት እዩ። ከባቢ 55 ኣዋርሕ ገይራ ኣላ። ሎማዓንቲ ማለት እያ፣ 55 ኣዋርሕ ገይራ። ዝተፈላለየ ዓወትን ልዕሊ 40 50 ኸውን ከባቢ 40 ክኸውን ዋናጭ ኣለዋ ማለት እዩ። ዝተፈላለየ ተመላስን ዘይተመላስን ማለት እዩ። ዕውቲ ኮይና እቲ ዝዓበየ ውድድራት ኩሉ ዓይነት ዓወታት ተዓዊታ ማለት እዩ። ዋላ ኤሪ ጁኒየር ኣብ ቦኽሪ ስታፈና ዕውታት ነርና ኣብ ዝሓለፈ ዓመት። ቻምፒየን ዊን ናይ ኩሉ ተፈላለየ ናይ ዞባ ማእከል ናይ ናጽነት ብፍላይ ከዓ ከምኡ ኣብ ቻምፒየን ዞባ ማእከልን ቻምፒየን ናይ ናጽነት ማለት እዩ። ዓቢ ዝኾነ ታሪኽ እዩ ዘለዋ። ዋላ ሓጺር ዕድመ ይሃለዋ ምሰን ዓበይቲ ክለባት እታ ጋንታ፣ ቅድሚ ሕጂ እውን ነይሮም ዝሕግዙዋ በዓል ኣቶ ማሪቆስ ዝበሃሉ ማልያ ገዚእና ላዛ ትጽቢት ትብል ትሪኣ ዘለኻ ማልያ እዚኣ ንባዕላስ ጎደሎ ቁጽሪ እያ። ደቂ ኣንስትዮ ፕላስ ወሲኽናለን ከመይስና ማውንቴን ባይክ ነበራ ክሰግራ ስለ ደለዎን 10 ደቂ ኣንስትዮ ኣብፂሖሞ ነይሮም ኣብ ዝሓለፈ ክሰግዎን ስለ ዝኸኣሉ ኸዓ እተን ተፃወቲ ናትና ኸዓ ኣብቲ ክሰግራሉ ዕድመን ተሰጎጋን እተን ናትና መሊና ከይፈተና ካብቲ ጎኒ እቶም ደቂ ተባዕትዮ ክንፈልየን ኣይከኣልና። ከም ዝረኣኻዮ እንዳ ሓንቲ ዝኾነ ብቕዓት ኣርእየን ፈለማ እየን ሕጂ ሰጊረን ከምኦም ኣብቲ ናይ ዓበይቲ እተን ደቂ ኣንስትዮ ማልያ እናተመናጠሉ እዮም ዝፃወቱ። 30 ማልያ እንደለዋና እቶም ተፃወቲ ዝያዳ፣ ሲ ክፃወተላ ፀኒሑ ዋላ ኣብዚ ፖድዮም ክመናጠሉ ፀኒሖም ገሊኦም ተቐዳደምቲ ማለት እዩ። እተን ኣቶ ማሪቆስ ዝበሃል ሰብ እዩ እተን ማልያ ሕጂ እኳ ተሰዊኡ ኣጋጣሚ ሓሊፉ መንግስተ ሰማይ የዋርሶ ማለት እዩ። እዚአን ብኣቶ ማሪቆስ እየን ተሰሪሐን እተን ማልያ ማለት እዩ። ዋላ ሓንቲ ሓጋዚ የብላን ካብ ዜሮ ጥራይ ኣነ ምስ ጀመርኩ እዮም ነድሕረይ ስዒቦም ማለት እዩ። ተፃዋታይ ነይረ እቲ ዝሓለፍኮ ክሓልፉ ስለ ዘይደሊ ኣነ ዝሕግዝ ማለት እዩ። ናይ ውልቃዊ ረብሓ ዘይኮንኩ ነቶም ተፃወቲ ከመይ ኢሎም ይዓብዩ ማለት እዩ። ዝኾነ ረብሓ ንረኽበሎም ኢና። ኣብ ኩለን ጋንታታት ኣለዉ እዘን ዓበይቲ ክለባት ከይዶም ኦልሬዲ ዋላ ንዖም ከማን የሰንፍዎም ኣለዉ ኣብዚ ግዜ እዚ። እቲ ስራሕ ሕጂ ኣባይ ኮይኑ ረኺበ ማለት እዩ። እቲ ስራሕ ዝያዳ እታ ጋንታ ክትዓቢ ተኾይና ኣነ ዝኾነ ጋንታ ክትወስደኒ ትኽእል እያ። ኣነ ናብ ካልእ ጋንታ ከይደ ማለት ግን ጋንታ ትፅቢት ፈሪሳ ማለት እዩ። በቲ ሓደ ጎኒ እሳ ክትዓቢ ተትኽእል ኣነ ዝያዳ ማለት ክሳብ ከምኡ ይቃለስ ኣለኹ። መዋሊ ክሳብ ዝረኽበላ ዝተፈላለየ ማለት እዩ። ዋላ ናይ ጎማ፣ ገለ ዝተፈላለየ ንዖም ማለት እዩ። እቲ ውሕድ ዝበሃል ካብተን ካልእ ጋንታ ግድን ካባና ስለ ዝዓብያ ጥራይ እምበር ብስልጠና ዓብዮም ኣይኮኑን። ብዕድመ እምበር ብኻልእ ኣይዓብዩናን እዮም። ብባጀት እዮም ዝዓብይዋ እታ ጋንታ። ንዓይ ከም ሓበንካ ብዕድመ ጥራይ እዮም ዝዓብዩኒ ኣብዚ ግዜ እዚ። እታ ጋንታ ግን ምወላ ክሳብ ዘይብላ ንስዩም ሰማኑ ክሕዞ ኣይኮንኩን። ብፍላይ እቶም ካልኣይ ዲቪዥን ዝፀንሑ ሓድሽ ዓመት ዋላ ካልኣይ ዲቪዥን ከለናስ ካብ ካልኣይ ናብ ካልኣይ ኢና ንሰድድ፣ ኣማራፂ የለን። ዋላ ኣብተን ደቂ ኣንስትዮ ከዓ ከምኡ ማለት እዩ ጎኒ ጎኑ። ዝያዳ ክሕግዝ ዝኽእል ኣካል ገለ ተልዩ ኩላትና ኤርትራውነት ኢና። ዋላ እታ ቅልፅማ ትሪኣ ኣለኻ ኤርትራውነት ኣትየ 10 ትፅቢት ኤርትራ ትብል ማለት እታ ማልያ ብግዱሳት ሰብ እዩ። ኣነ ምስ ጀመርኳ ኩሉ ሰብ ስዕበኒ ማለት እዩ። ኣብዚ ግዜ እዚ ዝኾነ ክሕግዝ ዝደለየ ኣሎ። እታ ጋንታ ክትፈርስ ኣነ ኣይደልያን ሓቂ ምዝራብ። ክትዓቢ ደልያ ዋላ ንክለባት ፅዋዕኻ ንሓደ ሓደ ግዜ ግን ቀዳምነት ክትህቦ ኣለካ። ንሓንሳብ ነብስኻ ትሓስብ እታ ጋንታ ካብ ዓቢ ማለት እዩ። ኣነ ኣባ ማለት እታ ጋንታ እንተ ትፅቢት፣ ነጊረካ 55 ኣዋርሕ ኣሰልጢነ ኣለኹ። ዝተፈላለየ ዓወታት ገፊሕ ተዓዊታ። ክሳብ ኣብቲ ኣሎ ዝበሃል ዋላ ነቶም ናትናስ የውርድዎም። እቶም ብሉፃት ሰደድኮምስ ንዖም ለውርድ ተፃወቲ እየ ዘምፅእ። እታ ጋንታ ክትዓቢ ደልያ ካብ ኣነ ክኸይድ ማለት እዩ። ኣነ ገዲፈያ ከይደ ማለት ጋንታ ትፅቢት የላን ማለት እዩ። ከምዚ ንዓስ ምወላ ይምነየላ ማለት እዩ። ሓፈሻዊ ጋንታ ትፅቢት ፈደረሽን ዞባ ማእከል ስለ ዘሎ ዝተፈላለየ ቴሌፎን ናትና ኸዓ፣ ናይ ኣሰልጣኒ ማለት እዩ። ሓበን እዮብ ኣነ፣ 490745 ማለት እዩ። 490745 ማለት እዩ ናተይ ቴሌፎን። ዝተፈላለዩ ክድውሉ ይኽእሉ፣ ብዓቢኻ ብፈደረሽን ዞባ ማእከል ወይ ገለ ገይሮም ማለት እዩ። ዝተፈላለዩ ግዱሳት ማለት እታ ጋንታ ግን እዚኣ ትመስል ብለካ። በዚ ኣጋጣሚ ኸዓ ንኩሉ ህዝቢ ኤርትራ ቋዕ ኣብቅዓና ርሑስ በዓል ናጽነት ክብሎ ደሊ ማለት እዩ። Thank you። Thank you።